ናብ ቃል ኣምላኽ ተኺልና ክንሓልፍ ኢና። ተጸልዩ ስለ ዝኾነ ነዊሕ ናይ ጸሎት ግዜ ነይርና። ወረዳ ሓወይ ጎይታ ይባርኽካ። እቲ መንፈስ ሓደ ነይሩ፣ ዘዳለኹዋ መዝሙር ኣብ ጸሎት ኮይኑ ዘሚርዋ፣ ብኡ ጌርና ኸዓ ኣምሊኽና። ብጣዕሚ ዝገርም ደስ ዘብለካ ነገር እንታይ እዩ? መንፈስ ኣምላኽሲ እቲ ኣዳልይዎ ዘሎስ እንደገና ቅድሚ እቲ ቃሉ ክሕልፎ ዝደልዮ ወይ ክገብሮ ዝደልዮስ በቶም ኣሕዋት ቅድሚኻ ዘገልግሉ ዘለውስ ይዛረቦ፣ ይነግሮ ነቲ ነገር ማለት። ሽዑ ብሓቂ ኣምላኽ መልእኽቲ ይኹን እቲ ኣብዚ ጉባኤ ክገብሮ ዝደለዮ ነገር ይገብር እሞ ደስ ብለካ፣ ትሕጎስ ከኣኒ። ዋው፣ መንፈስ ኣምላኽ ትኽክል እዩ ማለት እዩ ንብል ማለት እዩ። ኣምላኽ ዝተመስገነ ይኹን። ጀሚረ እየ ስብከተይ ማለት እዩ። ናይ ሎማዓንቲ ስብከት ከምዚ እንዳወሰኽካ ምኻድ፣ እዚ ነገር እዚ እንዳወሰኸ እንተኸደ ዝብል ወይ እንዳወሰኽካ ትኸይድ ከም ዘለኻ እዩ። እንዳወሰኽካ ምኻድ ዝበሃል ኣሎ እዩ ማለት እዩ። ኣብ ክርስትና ህይወት ዝውስኽ ነገር ኣሎ። ሓንቲ ኦም ተተኺላ ኣብ ሓደ ግዜ በጺሓ ግና ጠጠው ክትብል ኣይትኽእልን እያ፣ ክትውስኽ ኣለዋ። ወይ ድማ እንታይ ክትኮን ኣለዋ ማለት እዩ? ወይ ከዓ ክትወርድ ኣለዋ ማለት እዩ። ክልቲኤን ካብ ሓንቲ ንሓንቲ እያ። እዚ ኣብ መንፈሳዊ ዓለም ከዓ ልክዕ ከምኡ እዩ ማለት እዩ። ወይ ክንውስኽ ኣለና ወይ ድማ ደይ ምውሳኽ እዩ። ሓንቲ እያ። ወይ እቲ ህይወት እንዳወሰኸ ክኸይድ እዩ ወይ ድማ እንዳጎደለ ክኸይድ። ሕጂ ከምዚ ማእኸላይ ዝበሃል ነገር ሰለስተ ቦታ የለን ኣብ እግዚኣብሔር። ብጣዕሚ እያ ገሪማትና። ኣነ እኳ ሓደ ግዜ እንታይ ኢለ ነይረ? ህይወት ወይ እንዳወሰኽካ ምኻድ እያ፣ ወይ ከዓ ኣብ ሓደ ቦታ ትኽ ኢልካ ሓደ ዓይነት ሊሚት ዝኾነ ኣካይዳ ምኻድ እዩ፣ ወይ ድማ እንዳወሰኽካ ወይ እንዳጎደልካ ምኻድ። ግን ከምኣ ግን ኣይኮነትን። እንዳወሰኽካ ትኸይድ ከም ዘለኻ ማለት እዩ። ድሕሪ እንዳወሰኽካ ደይ ትኸይድ ኮንካ ድማ እንታይ ኣሎ ማለት እዩ? እንዳወረድካ ኢኻ ትኸይድ ዘለኻ። እዚኣ እያ እታ ክስታይ። ስለዚ ኣብቲ እግዚኣብሔር ሂብና ዘሎ ከም ቃል ኣምላኽ መሰረት ንቃል ኣምላኽ እንዳረኣናዮ ክንመዓዓድ ኢና ማለት እዩ። በዓል ጳውሎስ ይኹኑ፣ በዓል ዮሃንስ፣ በዓል ጴጥሮስ፣ ኩላቶም ኣብዚ ግዜ እዚ ተዝህልዉ ነይሮም፣ እንታይ ኢሎም ምሰበኹና ነይሮም? ከም ነቢያት ኮይኖም፣ ከም ሃዋርያት ኮይኖም ሲ እንታይ ምሰበኹ ነይሮም? እንታይ ምበሉና ነይሮም እንተ ንብል ነይርና፣ ነዚ ደብዳቤ ዝጸሓፍዎ ንዕኡ እዮም ዝነግሩና ማለት እዩ። ኣብዛ ምድርስ ከመይ ጌርካ ሲ ትነብር? ከመይ ጌርካ ንኣምላኽ ኣስሚርካ ትሓልፍ? ከመይ ገይሩ ኣብ ህይወትካ እግዚኣብሔር ይግለጽ? ከመይ ገይሩ ጎይታ ኣብ ህይወትና ይግለጽ ኢሎም በቃ ሲሪየስ ዝኾነ ትምህርቲ ኮፍ ኢለ ኣቢሎም መማዓድና ነይሮም። ብኡ ኸዓ ንሕና ኸዓ እንዳወሰኽና ከድና ኸዓ ከምኡ እንዳበለ ኸ ሕጂ ኸዓ ኣብዚ ደረጃ ንሕና እውን በጺሕና ኣለና። ኣምላኽ በቲ ዝሃበና እቲ ዝፈሰሰ ጸጋ፣ ዝፈሰሰ ቃል እግዚኣብሔር፣ ቃል ኣምላኽ ዝፈሰሰልና ህዝቢ ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። ቃል ኣምላኽ ኣለና። ኣብ ውሽጥና ቃል ኣምላኽ ብዙሕ ዝፈሰሰልና ኢና። እቲ ቃል ከኣ እንታይ ክኸውን ማለት እዩ? ክግሃድ ከኣኒ እንዳወሰኸ ክኸይድ ከኣ ይድለ፣ ክረኣይ ክኽእል ኣለዎ ማለት እዩ። ስለዚ ኣብ ካልኣይ መልእኽቱ ጴጥሮስ መበገሲ ኣለዎም። ክጽሕፉ ከለዉ መበገሲ ኣለዎም። ሓደ መበገሲ ሒዙ እዩ ዝጽሕፍ ዘሎ ማለት እዩ። ስለዚ ኣብ ካልኣይ ጴጥሮስ ቀዳማይ ምዕራፍ ካብ 1 ክሳብ 11 ዘሎ ሃዲእና ክንሪኦ ኢና። ስም ኣምላኽ ዝተመስገነ ይኹን። ካብ 3 ክጅምር እየ። እንታይ ይብል? እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ። ኣብ እምነትኩም ደግነት ወስኹ፣ ኣብቲ ደግነትኩም ፍልጠት፣ ኣብታ ፍልጠት ከኣ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ። እዚ ነገር እዚ እንተ ኣለኩም፣ እናማዕበለ እውን እንተኸደ፣ እዚ ማለት እናወሰኸ እውን እንተኸደ፣ እናማዕበለ እውን እንተኸደ ማለት እዩ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ። እቲ እዚ ነገር እዚ ዘይብሉስ፣ ካብቲ ነቲ ቀዳማይ ሓጢኣቱ ምጽራይ ዝረስዕ ዕዉር፣ ነቲ ኣብ ቀረባ ዘሎ ጥራይ ዚርኢ እዩ። ስለዚ ኣቱም ኣሕዋትና፣ ንጽዋዕኹምን ምሕራይኩምን ከተጽንዕዎ ኣዚኹም ተጋደሉ። እዚ እንተገበርኩምሲ ከቶ ኣይክትድንግጹን ኢኹም። ከምኡ እውን ናብቲ ናይ ጎይታናን መድሓኒናን የሱስ ክርስቶስ ዘለኣለማዊ መንግስቲ ምእታው ብምልኣት ክወሃበኩም እዩ ኢሉ ማለት እዩ። እግዚኣብሔር ይመስገን። እዚ ተስፋ እዚ ንዓና እዩ ተዋሂብና ዘሎ። ከምዚ ዓይነት ተስፋ ኣብ ዓለም ኣይትረክብን ኢኻ። ብጀካ ኣብ ቤት ኣምላኽ፣ ኣብ እግዚኣብሔር ጥራይ እዚ ተስፋታት እዚ ዝወሃብ ማለት እዩ። ስለዚ ዓቢ ተስፋታት እዩ ዘለና፣ ዘሐጉስ ተስፋታት እዩ ዘለና፣ ዘነቓቕሕ ተስፋታት እዩ ዘለና። በቃ ደስ ዘብል ኣብዚ ምድሪ እዚ ደስ ኣቢልና ክንሓልፈሉ ዝንኽእል ተስፋ እዩ ተዋሂብና ዘሎ። እምበኣር ክጅምር ከሎ እንታይ ይብል ዘሎ ማለት እዩ? እቲ ብፍልጠት ክብሩን ደግነቱን ዝጸውዓና ኢሉ ማለት እዩ። ስለዚ ሓደ ክንፈልጥ ዘለና ብኣምላኽ ዝተጸዋዕና ሰባት ኢና ማለት እዩ። ኣምላኽ ጸዊዕና ብክርስቶስ የሱስ ገይሩሲ በቃ ናብኡ ጸዊዕና። ክጽውዓና ከሎ ኸዓ ናብ መን ይጸዊዕና? ናብ ኣምላኽ ይጸዊዕና፣ ናብኡ ይጸዊዕና ማለት እዩ። ኣምላኽ ይመስገን። ስለዚ እግዚኣብሔር በቃ ዝተጸዋዕና ምዃንና፣ ዝተሓረና ምዃንና፣ ኣምላኽ ዝጸዋዓና ምዃኑ ኩሉ ግዜ ክንሓስቦ ዘለና፣ ኩሉ ግዜ ክነስትሮ ዘለና እንታይ እዩ? ኣምላኽ ንዓይ እንታይ ገይርኒ እዩ? ጸዊዕኒ። እዚኣ ሓደ ክቡር ንጉስ ወይ ከዓ ክቡር ጋሻ ወይ ከዓ ክቡር ገዛ፣ ክቡር ቤት ክእቶ ዘይክእል ተዝጽዋዓና ኣብ ገዝኡ እንተንኣቱ ማለት እዩ። ሕጂ ምተደነቕና ነርና፣ ከመይ ገይሩ ጸዊዕኒ ንበልና ነርና። ልክዕ ከምኡ እግዚኣብሔር እንታይ ገይርና ማለት እዩ? ጸዊዕኒ። ናበይ? ናብታ መንግስቱ እንታይ ገይርና ኣሎ? ጸዊዕና ኣሎ። ስለዚ ናብ መንግስቲ ኣምላኽ ዝተጸዋዕና ሰባት ኢና። ጻውዒት ከዓ ካብ መን እዩ? ካብ ኣምላኽ እዩ ማለት እዩ። ጸዊዕና። ኣጸዋውዕኡ ከዓ ከመይ እዩ? ድሕርና ኸኒ ብፍልጠት ክብሩን ደግነቱ ኢልዎ። ስለዚ ኣዝዩ ክቡር ዝኾነ ጻውዒት እዩ። ክብረት ኣለዎ። እቲ ጻውዒት ክብረት ኣለዎ። ስቕ ኢልካ ኣይኮነን ማለት እዩ። ሕጂ ኩሉ ግዜ ክንሓስብ ዘለና ኣምላኽ ጸዊዕና ዘሎስ ናበይ ጸዊዕና? ናብ ክብረት እዩ ጸዊዕና። ክጽዋዕና ከሎ ከዓ ብክብረት ኢኻ ጸዊዕና። ብውርደት ኣይኮነን እግዚኣብሔር ጸዊዕና፣ ናብ ውርደት ኣይኮነን ጸዊዕና። ናበይ ጸዊዕና ማለት እዩ? ካብ ውርደት ናብ ምንታይ? ናብ ክብረት እዩ እግዚኣብሔር ጸዊዕና። ካብ ትሕት ዝበለ ህይወት ናብ ልዕል ዝበለ ህይወት ጸዊዕና። ኣምላኽ ይመስገን። ናብራና ልዕል ዝበለ ናብራ እዩ። ያ ኣተሓሳስባና ልዕል ዝበለ ኣተሓሳስባ እዩ። ምክንያቱ ልዑል እዩ ጸዊዕና፣ ናቱ ሓሳብ ስለ ዘለና። ክብሪ ንኣምላኽ ይኹን። ስለዚ እዩ እግዚኣብሔር እንታይ ገይርና ኣሎ ማለት ጸዊዕና ኣሎ። እቲ ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና እዩ። ስለዚ ኣብዚ ምድሪ እዚ ክንነብር ከለና ማለት እዩ፣ ኣብዚ ምድሪ እዚ ክንነብር ከለና እንታይ ኣለና ማለት እዩ? ሓይልን ህይወትን ንፍርሃት እግዚኣብሔር ዝኸውን ኩሉ እንታይ ተዋሂብና እዩ ማለት እዩ? ተዋሂብና እዩ። ካበይ? ኣምላኻዊ ሓይሉ ንመን? ንህይወትን ንፍርሃት እግዚኣብሔር። እምበኣረይ ናይ ኣምላኽ ህይወት ንኽንነብር፣ እታ ምስጢር እዚኣ ማለት እዩ። ናይ ኣምላኽ ህይወት ንኽንነብር፣ እግዚኣብሔር ዝነብሮ ህይወት ንኽንነብር፣ እግዚኣብሔር ዝሓስቦ ሓሳብ ንኽንነብር፣ ናይ ኣምላኽ ናብራ ንኽንነብር ካብ መን ተዋሂብና ኢና? ካብ ኣምላኽ ተዋሂብና ኢና። እንታይ ማለት እዩ? ንህይወት ዝኸውን። ኣይ ናይ ህይወት? ኣብዚ ምድሪ እዚ ኮይንና ኣምላኻዊ ናብራ፣ ኣምላኻዊ ህይወት ንኽንነብር ካብ ኣምላኽ እንታይ ጌርና እዩ? ተጸዊዕና ኢና ማለት እዩ። ተዋሂብና እዩ። እዚ ህይወት እዚ ተዋሂብና እዩ። ኣሜን። እንደገና ከዓኒ ሓይሊ ከዓ ተዋሂብና እዩ። እንታይ ኢና? ኣምላኻዊ ሓይሉን እንታይን? ህይወትን ንፍርሃት እግዚኣብሔር ዝኸውን። ስለዚ ናብ ኣምላኽ ተጸዊዕና ዘለና ሓደ እንታይ ኣለና? ሓይሊ ኣለና። ክብሪ ንኣምላኽ ይኹን። ካብቲ ብዓለም ዘሎ ኣባና ዘሎ እንታይ ይገብር? ይሕይል ኢልና። ስለዚ ኣባና ሓይሊ ኣሎ፣ ኣባና ዘሎ ሓያል እዩ። ካልእ እንታይ ተጸዊዕና ማለት እዩ? ንህይወት፣ ናይ ኣምላኽ ናብራ ክንነብር፣ ኣምላኽ ዝሓስቦ ሓሳብ፣ ኣምላኻዊ ዝኾነ ኣተሓሳስባ፣ ክቡር ዝኾነ ኣተሓሳስባ፣ ናብራ ናይ ምድሪ ዘይኮነስ ናብራ ናይ ሰማይ ንኽንነብር ኣምላኽ እንታይ ሂብና? ህይወት ሂብና። ብጣዕሚ እኮ ዓቢ ነገር። ድሕር ኣስተንቲናዮ፣ ድሕር ሓሲብናዮ ሲ ኣዝዩ ዘደንቕ ነገር እዩ። ሰብ ናይ ኣምላኽ ናብራ ክነብር ይኽእል እዩ? እወ ክነብር ይኽእል እዩ። መን ሂብዎ? ድሕር ዳ ኢልና ተዋሂብኩም ብለና ኣሎ ማለት እዩ። እግዚኣብሔር ይመስገን። ስለዚ ናይ ኣምላኽ ናብራ ክንነብር ከለና ከዓኒ እንታይ እዩ ዝገብረና? ድሕር ዳ ኢልና ኣምላኽ ንጉስ ኩላ ምድሪ እዩ። ኣምላኽ ሓያል እዩ። ኣምላኽ ብርቱዕ እዩ። ስለዚ ናቱ ናብራ ክንነብር ከለና ኣብ ነገራት ኩሉ እንታይ ንኸውን ማለት እዩ? ንብርትዕ። ጸቕጢ ትገብር ሰብ ትኸውን ኣብ ከባቢኻ። ቀሊል ነገር ኣይኮነን። ማለት ኣምላኽ ክወርድ ከሎ፣ ኣምላኽ ክብሩ ክወርድ ከሎ ሲ ኩሉ እዩ ዝርዕድ፣ ሓቂ እንድዩ። ስለዚ ንሕና ከዓ እንታይ ክንገብር ንኽእል ማለት እዩ? ጽልዋ ክንገብር ንኽእል። ሓይሊ ናይቲ ልዑል ኣብ ልዕሊ ኣብ ውሽጥና ስለ ዘሎ ኣብ ኩነታት ኩሉ እንታይ ክንገብር ንኽእል ኢና? ክንሕይል ንኽእል ኢና። ኩሉ ግዜ ድብለኩም ማለት እዩ። ኩሉ ኩላትና እንተንምስክር ብዙሕ ነገር ምተዛረብና ነርና። ክንደይ ኩነታት እዩ ንሕና ስለ ዘለና ነገራት ምስኻዕ ዝኣቢ፣ ናይ ሰይጣን ነገር ምስኻዕ ዝኣብዮም ብዙሓት ኣለዉ። ምክንያቱ ኣባና ዘሎ ሓይሊ ክጻወሮ ስለ ዘይክእል፣ ኣባና ዘሎ ናይ ኣምላኽ ህይወት እንታይ ክገብር ኣይክእልን እዩ? ሰይጣን ክጻወር ኣይክእልን እዩ። ሕጂ ዝመጸኒ ዘሎ ሓሳብ ማለት እዩ። እንታይ እዩ? እታ ሰብኣያ፣ ወዳ ዝሞታ እታ መበለት እያ። ክትቀብር እንዳኸደት ከላ እንታይ ተረኺቡ? ህይወትን ሞትን። ሕጂ የሱስ ክርስቶስ ሲ፣ እቲ ህይወት፣ እቲ ናብራ ናይ የሱስ እንታይ እዩ? ህይወት ምሃብ እዩ። ያ? ሕጂ ሞት ሲ ክሓልፍ ኣይከኣለን። እቲ ሬሳስ ክሓልፍ ክኽእል ኣይከኣለን። ጠጠው ኣብልዎ ኢሎም ክኸውን ኣይክእልን። እንታይ ክኸውን ኣለዎ? ህይወት ክሰኩዕ ክኽእል ኣለዎ። ምክንያቱ ህይወት ስኒ፣ ሞት ሲ ብጥቓ የሱስ ክሓልፍ ከሎስ ህይወት ክሰኩዕ ክኽእል ኣለዎ። ኣይከኣለን። ክሓልፉ ኣይከኣሉን። ጠጠው ኣብልዎ ኢሎም፣ ጠጠው ከኣ ኢሉ። እቲ ናይ ህይወት ምንጪ ዝኾነ ጎይታ ይሓልፍ ስለ ዝነበረ፣ እቲ ህይወት ዝህብ ጎይታ ይሓልፍ ስለ ዝነበረ፣ ጠጠው ኣብልዎ ኢሎም ተስእ ኢልዎ ማለት እዩ። ክብሪ ንኣምላኽ። ስለዚ ኣባና እንታይ እዩ ዘሎ ማለት እዩ? ናይ እግዚኣብሔር ነገር ስለ ዘለና፣ ኣምላኽ ሂብና ስለ ዘሎ፣ ህይወት ሂብና ስለ ዘሎ፣ ካብ ህይወቱ ኣካፊልና ስለ ዘሎ፣ ጸቕጢ ክገብር ዝኽእል፣ ኣብ ዓለም ጸቕጢ ክገብር ዝኽእል፣ ኣብ ናይ ኣጋንንቲ ዓለም ጸቕጢ ክገብር ዝኽእል፣ ኣብ ናይ ስጋ ዓለም ጸቕጢ ክገብር ዝኽእል ንህይወት ኣምላኽ ዘንብር ሓይሊ ኣባና ኣሎ። እዚኣ ክስታይ ትገብር እያ፣ ተተኩስ እያ። ከምዚ 21 ቦምባ፣ 21 ቦምባ ድዩ ተተኩስ ዘሎ ንፕሬዚደንት ኢሳያስ? ከተኩስ ዘኽእል ነገር እዩ ማለት እዩ። ኣባና ሓይሊ ኣሎ፣ የሐጉሰካ እዩ። ብጣዕሚ እዩ ደስ ዘብል። ናብራ ኣምላኽ ክንነብር ከለና እናተሓጎስና ክንነብር ኢና። ናቱ ናብራ ክንነብር ከለና ማለት ኣምላኽ ጻድቕ እዩ፣ ብጽድቂ ክንመላለስ ከለና ሓጎስ ኣሎ ኣብ ጽድቂ። ብጣዕሚ እዚኣ በቃ እዚኣ ፍልጥቲ እያ። ብጽድቂ ድሕር ምምላስ ተጀሚሩ ሓጎስ ኣምላኽ ኣባና ኣሎ። ሓደ ግዜ ክልተ ሰባት ኢና ንሓደ ሰብ ተዛረብዎ ተባሂልና፣ ኣብ ኣቦ ወንበርን ዋና ጸሓፍን ኮይና ነገልግለሉ ዝነበርና ናይ ቦርድ ግዜ እዩ። እዚ ከምዚ ዝገብር ዘሎ ሰብ ከምዚ ጌርኩም ተዛረብዎ፣ መዓድዎ ተባሂልና። ክመዓድ ከዓኒ ኣዝዩ ተሪር ዝኾነ ሰብ እዩ። ማለት ፈጺሙ ዘይልከፍ ሰብ እዩ ኖርማል። ሕጂ ቴሌፎን ደዊልና ኢና ነዛርቦ ነርና። ደሓር እቲ ካልኣይ ምሳይ ዝነበረ ኣቦ ወንበር ስለ ዝነበረ ንሱ ክዛረብ ነይርዎ፣ እቲ መልእኽቲ ክተሓላልፎ እሱ እዩ ነይሩ። እቲ ሓቂ ተኩሱ ተኩሱ ትኽ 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 ኣቢሉ ምስ ተዛረበ ኮፍ ኢሉ ኦፍ ሓጎስ መሊኡ ውሽጡ። ምኽንያቱ ጽድቂ ኣምላኽ ስለ ዝገበረ። ናይ ኣምላኽ ናብራ ክንነብር ከለና ሓጎስ ኣብኡ እዩ ዘሎ። ተወዲኡ። ብምንም ዓይነት ነገር ንፈትኖ፣ በቃ ኣብ ጽድቂ ነገር ንፈትን። ከምኡ ኢልዎ እኮ ብጽድቂ ዝተፈተነ ሰብ ኢልዎ ጽሑፍ። ጎይታ ጳውሎስ ከምኡ ኢሉ ኣሎ። ብጽድቂ ዝተፈተኑ ኢሉ ማለት እዩ። ዕጹም ነገር ዘድልዮም ነቶም ብጽድቂ እንታይ ዝኾኑ እዮም? ዝተፈተኑ ማለት እዩ። ሕጂ ዕጹም ነገር ንዕኡ ጥሒስካ ንዕኡ በቃ ክኢልካዮ ኣብ ተግባር ከተውዕሎ ከለኻስ ሓጎስ ይስማዓካ፣ ውሽጥኻ ሕጎስ ማለት ናይ ኣምላኽ ናብራ ንነብር ኣለና። ስለዚ ኣምላኽ ይመስገን። እንታይ ገይርና እዩ ማለት እዩ? ተጸዊዕና ኢና። ንምንታይ ተጸዊዕና ዘለና? ሓይሊ ኣምላኽ ኣባና ኣሎ። ሓይሊ ንኽንገብር፣ ናይ እግዚኣብሔር ህይወት ንኽንነብር ኣብዚ ምድሪ እዚ ማለት እዩ። ንኣምላኽ ፈሪህናዮ ንኽንነብር ድማ እንታይ ኣሎ እዩ? ኣምላኽ ሂብና እዩ። ፍርሃት ኣምላኽ ስኒ ንኽንፈርሆ፣ ንእግዚኣብሔር ንኽንፈርሆ። ምፍራህ ማለት እኮ ንኣምላኽ ዘይምብዳል፣ ካብ ትእዛዛቱ ምሕላው፣ ክዛረበካ ከሎስ ሕራይ ምባል፣ ግደፍ ክብለካ ከሎስ ምግዳፍ፣ ኪድ ክብለካ ከሎስ ክትከይድ፣ ኮፍ በል ክብለካ ከሎስ ኮፍ ክትብል፣ ተዛረብ ክብለካ ከሎስ ክትዛረብ፣ ክትእዘዞ ከለና ንእግዚኣብሔር ፍርሃቱ ንሱ እዩ ማለት እዩ። ፍቕሪ ኣምላኽ ንሱ ስለ ዝኾነ ክብሪ ንኣምላኽ ይኹን። ኩሉ ካብ ዝሃበና እዩ ድባር እምበር ሂብና ድሕር ደኣ ኮይኑ ይብል ኣሎ። እዚ ድሕር ደኣ ኣለና ኮይኑ እዩ ድብል ኣሎ። ሕጂ እቲ ማዕዳ ዝዛረብ ዘሎ ከንጸባርቕ ዘሎ ኣብ ህይወት ከንጸባርቑ ዘለዎም ነገራት ኣብ ህይወትና ክረኣዩ ዘለዉ ነገራት ግና ኣለዉ እዮም ማለት እዩ። እዚ እምበር ኣለና ኢልና ኣለና። ሕጂ ክህልወና ኢልና ኣይንጽልን ኢና። ምኽንያቱ ብየሱስ ክርስቶስ እዚ ውህበት እዚ እንታይ ጌርና እዩ? ተዋሂብና እዩ። ህይወት ኣምላኽ ክንነብር ህይወቱ ሂቡ ጎይታ እንታይ ጌርና እዩ? ህይወቱ ኣብ ውሽጥና የእትይዋ እዩ። ስለ ዝኾነ ክንነብሮ ንኽእል ኢና። ናይ ኣምላኽ ናብራ ክንነብር ተኽእሎ ኣሎ ማለት እዩ። ክብሪ ንኣምላኽ ይኹን። ንሕና ሲ ሰማይ ሲ ኣብ ምድሪ ኮንና ክንገልጻስ ተኽእሎ ኣሎ። ከመይ? ኣምላኽ ብሞት ወዱ ብየሱስ ክርስቶስ ገይሩ ሲ እዚ ህይወታት እዚ ሂብና፣ እዚ ክብሪ እዚ ሂብና፣ እዚ ሓይሊ እዚ ሂብና፣ እዚ መንፈስ እዚ ሂብና እዩ። እግዚኣብሔር ይመስገን። እምበኣረይ እዚ ኩሉ ካብ ዝህበና ድሕር ድሕር እንታይ ዝብል ዘሎ ስዒቡ ነገር ክመጽእ እዩ ዝዛረብ ዘሎ ማለት እዩ። እዚ ካብ ዝህበና ምሻላ እዚ ካብ ዝህበና እምበኣርከስ ሕጂ እንታይ ግን ክንገብር ኣለና? ካባና ከንጸባርቕ ዘለዎ ነገር ከ እንታይ እዩ? እቲ ህይወት ሲ ከመይ ገይሩ የንጸባርቕ? ተዋሂብና ኣሎ። እሞ እንታይ ኢና ክንገብር? ከመይ ኢና ክንከይድ ኢልና ከዓ ቃል እግዚኣብሔር ከዓ እንታይ ይብለና? ብኡ ኢሉ እታ ክብርትን ዓባይን ተስፋን ዝረኸብና ማለት እታ ዓባይ ተስፋና ኣብ መወዳእታ ጽሒፍዋ ኣሎ። ንሳ ኸ እንታይ እያ? መንግስቲ ናብታ ዘለኣለማዊት መንግስቲ ምእታው ብምልኣት ምእንቲ ክወሃበና። እታ ተስፋና እዚኣ እያ ዘላ። ተስፋ ካልእ ዋላ ሓንቲ ምንም ነገር ኣብዚ ምድሪ ገዛ ክስርሓልካ ወይ ብዙሕ ነገር ገለ ድድለ ነገር እሱ ይኮነን ተስፋና። ተስፋና መንግስቲ እግዚኣብሔር። ስለዚ ምእታው ረኺብና ኣለና። ምእታው ረኺብና ኣለና። የሱስ ክርስቶስ ደገ ኮይኑ የእትየና ኣሎ። ኣነ መገድን ሓቅን ህይወትን እየ። እቲ ብኣይ ዝኣመነ ናይ ዘለኣለም ህይወት ኣላቶ። ተስፋ ተዋሂብና ኣሎ። ነዛ ተስፋ እዚኣ ከኣ ኣብዚ ምድሪ ዝኾንና ስቕ ስራሕ ኣለዋ፣ ተግባራት ኣለዋ። ከትርፋ ዝኽእል ነገር ክህሉ ስለ ዝኽእል እንታይ ክንገብር ኣለና ማለት እዩ? ንሕና ከኣ ገድሊ ናትና ከኣ ኣለና። ኣብ ምድሪ ስለ ዘለና ገድሊ ከኣ ኣለና። ኣብኡ ከኣ ንዋግኡና ነገራት ከኣ ኣለዉ። ንዕኦም ስሒርናዮም ንኽንከይድ ከኣኒ እንታይ የድልየና ማለት እዩ? ተዋሂብኩም ስለ ዘሎ እዝን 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 ከኣ ክተማልእዎ ኣለኩም። እንዳወሰኸ ዝኸይድ ነገር ኣብ ህይወት፣ እንዳወሰኸ ዝኸይድ ነገር ኣብ ህይወት ኣሎ እዩ፣ ኣብ መንፈሳዊ ህይወት። ኦኬ። እምበር ሕጂ ካብ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእኩም እብለና ኣሎ። እዚ ኸ እንታይ ኮይና ኢና? ወፂእና ኢና። ግን ኣበይና ዘለና? ኣብታ ፍትወት ዘለዋ ዓለም ኣብኣ ኸ ኣለና። ፍትወት ዘለዓዕል ብዙሕ ነገር ከኣ ኣሎ እዩ። ንስጋ ክድክም ዝኽእል፣ ንስጋ ከውድቕ ዝኽእል፣ ነተሓሳስባ ከውድቕ ዝኽእል፣ ሞራልካ ክሰብር ዝኽእል ብዙሕ ነገር ከኣኒ ኣሎ እዩ። እንተኾነ ግን ካብኣ እንታይ ኮንኩም ኢኹም? ወፂኹም ኢኹም። ኖርማል ወፂኹም ኢኹም። ግን ከኣ ኣብኣ ኢኹም ዘለኹም። ኣብኣ ስለ ዘለኹም ድማ ንስኻትኩም ክትተግህዎ ዘለኩም፣ ክትገብርዎ ዘለኩም ነገራት ኣሎ። ኦኬ፣ ወፂእኩም ተማቐልቲ እንታይ ኢልና ኣሎ? ብፍትወት ስጋ፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእኹም። ካብ ምንታይ? ካብ ዘሎ ጥፍኣት ወፂእኹም። ብምንታይ? ብፍትወት ስጋ ዝመፅእ እንታይ ዝገብር ማለት እዩ? ካብ ዘሎ ጥፍኣት ወፂእኹም። ካብ ጥፍኣት እንታይ ኮና ኢና? ወፂእና ኢና። ኣምላኽ ይመስገን። ካብ ጥፍኣት እንታይ ኮና ኢና? ወፂና ኢና። ካብ ድቕድቕ ጸልማት ናብ ዘደንቕ ብርሃን እንታይ ኮና ኢና? ተሳጊርና ኢና። ጴጥሮስ ክዛረብ ከሎ ዘደንቕ ነገር እዩ ዝዛረብ። ካብ ድቕድቕ ጸልማት ናብ ምንታይ? ናብ ዘገርም ብርሃን። ከምኡ እስከ ንበል፣ ካብ ድቕድቕ ጸልማት ናብ ዘገርም ብርሃን። ንክልቲኦም እዩ ክሳይ ገይርዎም፣ ንክልቲኦም ሲ የዕብይዎም እዩ። እቲ ጸልማት እንታይ እዩ ነይሩ? ድቕድቕ ጸልማት እዩ ነይሩ ማለት እዩ። ሕጂ ዓለም ኣማዕዲና ክንሪኣ ከለና፣ ኣብ ዓለም ከላ ክንዝክሮ ከለና ማለት፣ ናይ ዓለም ነገር ክንሪኦ ከለና፣ እሱ እንታይ እዩ ነይሩ? ድቕድቕ ጸልማት። ኩሉ ንገብሮ ነበርና ህይወት ከዓ እንታይ እዩ? ኣብ ድቕድቕ ዝኾነ ጸልማት። ኩሉ ዝኾነ ንገብሮ ነበርና። ትማሊ ኣብ መርዓ ነይሩ ሲ ንዕልል ነርና ምስ ሓደ ቀደም ዓርከይ ዝነበረ። ኣንታ እቲ ህይወት እኮ ገለ መለ፣ ገለ ኢሉ ንዑይታት ክሳይ ገይርለይ። ድቕድቕ ጸልማት እዩ ነይሩ። ዳሕራይ ከዓ ኩሉ ከዓ ለይቲ እዩ ነይሩ። ኩሉ ብለይቲ። በቃ ድቕድቕ ጸልማት። ካብኡ ኣውፂኡ ናበይ ኣውፂና? ናብ ዘደንቕ ብርሃን እንታይ ገይሩ? ኣሳጊርና። ዘገርም ነገር እዩ። ንሓስቦ ከለና፣ ክሕሰብ ከሎ ብመንፈስ ኮይና ክንሪኦ ከለና ሲ ካብ ድቕድቕ ጸልማት ኣውፂኡስ ናብ ዘደንቕ ብርሃኑ ኣሳጊርና። እቲ ብርሃን እቲ ስኒ ብርሃን ጥራይ ኣይኮነን፣ ዘደንቕ ብርሃን እዩ። እንደገና ድማ ንስኻትኩም ብርሃን ዓለም ኢኹም ክብለና ከሎስ ኣባና እንታይ ዓይነት ብርሃን እዩ ዘሎ ማለት እዩ? ዘደንቕ ብርሃን እዩ ዘሎ። ኣባይ እስከ ንበል። ዘደንቕ ብርሃን እዩ ዘሎ። ኣብ ዓለም ከ እንታይ ዘሎ? ድቕድቕ ጸልማት እዩ። ያ፣ ኣባና ከ እንታይ ኣሎ? ዘደንቕ ብርሃን። በቃ ዘደንቕ ብርሃን። ናብ ዘደንቕ ብርሃን ኣቲና፣ ኣባና ዘደንቕ ብርሃን ኣሎ። ንስኻትኩም ብርሃን ዓለም ኢኹም ክብለና ከሎ፣ እቲ ብርሃን እንታይ እዩ? ዘደንቕ ብርሃን እዩ። ክብሪ ንኣምላኽ ይኹን። እናመስከርኩ ክሳይ ምግባር ደስ ስለ ዝብለኒ፣ ቅድሚ ብ2000 ናይ ሽቱትጋርት 21 ነይሩ፣ 2001 ኮንፈረንስ ዝነበረ። እወ፣ 2001 ኮንፈረንስ ዝነበርና። እወ፣ በዓል ፓስተር ኪዳነ ዝነበሩሉ ግዜ። ሕጂ ንዖም ከድሮም ኢለ ኣገልገልቲ ነይሮም ዝመፁ፣ በዓል ፓስተር ደሳ ገለ ሬስቶራንት ከይድና። ሕጂ እቶም ኣዕሩኽተይ ዝነበሩ ኩሎም ኣጋጣሚ ተኣኪቦም ጸኒሖም። ንሕና ኸኣ በቲ ሓደ ኮንና ንዕልል ክሳይ ንብል፣ ዳሕራይ ሰላም ኢሎም ክመጽእ እየ፣ ኣዕሩኽተይ እዮም እዚኦም ኢለ፣ እወ፣ ኪዶም ደኣ ንስኻ ብርሃን እንዲኻ፣ ኣብኡ ምስኦም ኬድካ ሕጂ ብርሃን ኣብርሃሎም ከኣ ኢሎምኒ። ኬድና ኮፍ ኢልና። በቲ ተሓዙ፣ በቲ ተመጹ፣ በቲ ተመጹ፣ በቲ ተመጹ። ኦ፣ ኣታ እዚ ብርሃን እዚ ንዓኻ ኣብ ሰራውር ደምካ ኣትዩ እዩ ኢሎምኒ። እቶም ዓለማውያን ማለት እዩ። ኣብ ሰራውር ደምካ ኣትዩ። ክብሪ ንኣምላኽ ይኹን። ኣብ ሰራውር ደምካ፣ ኢየሱስ ኣብ ሰራውር ደምና ብርሃን የእትየልና። ብርሃን የእትየልና፣ ዘደንቕ ብርሃን የእትየልና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ይመስገን። እምበኣረይ እንታይ ዝብለና ዘሎ? ካብኡ ወፂኹም ኢልና ማለት እዩ። ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ኢሉና። ሕጂ እቲ ከምኡ ገይርዎ ዘሎ፣ ኣእቲና ዘሎ፣ ካብ ዓለም ኣውፂኡ፣ ካብዚ ተማቐልቲ እንታይ ገይሩ ንክገብረና እዩ ማለት እዩ። ኣምላኻዊ ባህሪ ምእንቲ ክትኮኑ እዩ ከምኡ ገይርኩም ዘሎ። እቲ ከምኡ ኮይንና ተማቐልቲ ኣምላኻዊ ባህሪ። ሕጂ ሰባት ምናልባት ነዚ ኣነ ተማቒለ እየ ካብ ናይ ኣምላኽ ባህሪ ኢልካ፣ ኣነ ከም ኣምላኽ እየ ከብል፣ ከምኡ ዘብል፣ በዚ ወሲዶም ዝብሉ ኣለዉ። ከምኡ ግን ኣይኮነን። ንሕና እንታይ ኢና ንኸውን ዘለና? ተማቒልና ኢና ዘለና። ናይ ኣምላኽ ባህሪ ተማቒልና ኣለና። ናይ ኣምላኽ ፍቕሪ ተማቒልና ኣለና። ናይ ኣምላኽ ምሕረት ተማቒልና ኣለና። ንሕና ምሕረት ክንገብር ከለና ሲ ካብቲ ዝተማቐልናዮ ናይ ኣምላኽ ህይወት ካብኡ ኢና ምሕረት ክንገብር ንኽእል ዘለና። ካብ ገዛእ ርእሱ ሰብ ምሕረት ክገብር ኣይክእልን እዩ። እግዚኣብሔር ግን እንታይ ገይርዎ? ካብ ባህሪኡ ኣማቒልዎ። ምሕረት ኣማቒልና። ከነፍቅር ከለና ንሰባት ሲ ኣምላኽ ካብቲ ናቱ ባህሪ፣ ኣምላኽ ፍቕሪ እዩ። ካብቲ ፍቕሪ እንታይ ገይርና? ኣማቒልና። ኣብ ውሽጥና ፍቕሪ ናይ ኣምላኽ ኣሎ። ንሕና ምእንቲ ከነፍቅር ሲ ኣምላኽ እንታይ ገይርና? ፍቕሪ ኣካፊልና፣ ፍቕሪ ኣማቒልና፣ ካብቲ ባህሪኡ ንዓና ሂብና። ብጣዕሚ ዘደንቕ ነገር እዩ። ከፍቅር ዝኽእል ኣነሲ ኣምላኽ ካብቲ ባህሪኡ እንታይ ገይርኒ ማለት እዩ? ፍቕሪ ዝበሃል ኣካፊልኒ። ካብኡ ተኻፊለ ንኻልእ ከፍቅር፣ ፍቕሪ ክገልጽ፣ ካብኡ ተበጊሰ ምሕረት ክገብር ዝገብረኒ እንታይ እዩ? ኣምላኽ ካብቲ ባህሪኡ ኣብ ውሽጠይ ስለ ዘእተወለይ ጥራይ። ኣምላኽ ኣብ ውሽጥኺ ባህሪ ኣምላቱ ስለ ዘእተወ ከተፍቅሪ ትኽእል፣ ከተፍቅር ትኽእል፣ ከተምሕር ትኽእል። እዚ ኩሉ ህያብ ክንገብር ተገበርና፣ ድልየትና ተገበርና እንታይ እዩ? ኣምላኽ እንታይ ገይሩ ማለት እዩ? ካብ ባህሪኡ ኣካፊልና። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ሓደ ሓደ ግዜ በቃ ምልስ ኢልና ክንጥምቶ ክንርኢ ከለና ሲ ሓደ ሓደ ግዜ ኣነ ግረም እየ። ኣነ ኩሉ ግዜ ይግረም እየ፣ ይግረም ማለት ይግረም ማለት ሲ ዋላ ካራክተርካ እግዚኣብሔር ክቕይሮ ከሎ ክትርኢ ከለኻ፣ ዝተቐየረ ካራክተር ክትርኢ ከለኻ፣ ናይ ኣዘራርባ ድዩ፣ ናይ ኣረኣዳድኣ ድዩ፣ ናይ ኣካይዳኻ ድዩ፣ ንሰባት ከመይ ትርድኦም ገለ ክትርኢ ከለኻ፣ እቲ ተቐይሮ ነገር ተቐይሩ፣ እግዚኣብሔር ይመስገን፣ ዝቐይሮ ነገራት እርኢ እሞኒ ይግረም። ዋይ ኢለስ ግርም ይብለኒ። ኣምላኽ ይመስገን፣ እዚ ካብቲ ባህሪኡ እንታይ ገይርኒ ማለት እዩ? ኣማቒልኒ። እሞ ኣነ ወይ ምሕረት ኩላትና ሓሓደ ኢና ማለት፣ ኩላትና ከምኡ ዓይነት ባህሪ ተማቒልና ከምዚ ድሕር ደኣ ንጥዕም ኮይንና ሲ፣ እሞ ኣምላኽና ደኣ እንታይ ዓይነት ኣምላኽ እዩ? እሞ እግዚኣብሔር ደኣ እንታይ ዓይነት ኣምላኽ እዩ? እዚ ናይ ፍቕሪ ኣምላኽ ደኣ ከመይ ዝበለ ኣምላኽ እዩ? ስለዚ ንኣምላኽ ክንጠራጠሮ ኣይንኽእል ኢና ማለት እዩ። ምሕረት ብምግባር ክነጠራጠሮ ኣይንኽእል ኢና። ንሱ ሙሉእ ምሕረት እዩ። በቃ ኣቦ ኩሉ ምሕረት ባለፈ ግዜ ነርና። ኣቦ ናይ ምሕረት እዩ እግዚኣብሔር። ስም እግዚኣብሔር ኣምላኽ ዝተመስገነ ይኹን። ስለዚ ከፍቅር እዩ። ኣምላኽ ፍቕሪ እዩ። ኣምላኽ ንዓይ ኣይፈትወኒ ክንብስ ኣይንኽእል ኢና። ኣምላኽ ፍቕሪ እዩ። ንሕና እኮ ከነፍቅር ዝኸኣልና ማለት እዩ። ስለዚ ብምቃል ከምዚ ንኸውን ኣለና። ከመይ ከም ንመስል ኣይንፈልጥን ኢና። ምስ ተጋሃደ ግን እንታይ ክንከውን ኢና? ንዕኡ ከም ንመስል ሽዑ እንታይ ክንገብር ኢና? ንፈልጥ ኢና። እቲ ኣባና ተቐሚጡ ዘሎ ናይ ኣምላኽ ምሕረት፣ ናይ ኣምላኽ እቲ እግዚኣብሔር ሂብና ዘሎ ባህርያቱ ተማቒልናዮ ዘለና፣ ሓደ መዓልቲ እንታይ ክንገብር ኢና? ባዕልና ንባዕልና እንታይ ክንገብራ ኢና? ክንሪኣ ኢና። ክንግረም ኢና ሽዑ። ገሊኡ ዘይተጠቀምናሉ ክገርመና እዩ። ዘይምጥቃምና ገሊኡ ክገርመና እዩ። እዚ ዓይነት ተዋሂብና፣ እዚ ስልማት እዚ ተዋሂብናስ እንታይ ኮይነ ዘይተጠቀምኩሉ ክንብል ኢና። ግን ከኣ ክገርመና እዩ። በቃ ክንግረም ኢና። ንርእስና ርኢና፣ ንኣምላኽ ርኢና ጥራይ ኣይኮነስ፣ እቲ ኣምላኽ ኣባና ሂብና ዘሎ ጸጋ፣ እቲ ኣባና ሂብዎ ዘሎ ባህሪ ንዕኡ ምስ ረኣናዮስ ባዕልና ንባዕልና እንታይ ክንከውን ኢና? ክንግረም ኢና። በቃ ኢሉ። ስለዚ እንታይ ክትኮኑ? ተማቐልቲ እንታይ? እቲ ኣምላኻዊ ባህሪ ምእንቲ ክትኮኑ እዩ። ኣምላኽ እንታይ ገይሩ ዘሎ? እዞም ኩላቶም እንታይ ተዋሂቦም ዘለዉ? ኣብዚ ላዕሊ ኩሎም ዝዘርዘርናዮም፣ እቲ ሓይሊ ተዋሂብና ዘሎ፣ እቲ ህይወት ተዋሂብና ዘሎ፣ እቶም ኩላቶም ውህበታት ኣብኡ ዘለዉ እንታይ እዩ ማለት እዩ? ናይ ኣምላኽ ተማቓልቲ ባህሪኡ እዩ ማለት እዩ። ምሕረት ምስ ገበርካስ ወይ ምስ ገበርክሲ፣ ዝስምዓካ ሓጎስ ኣሎ፣ ዝስምዓካ ሓጎስ ኣሎ። ናይ ኣምላኽ ነገር ምስ ገበርካ ዝስምዓካ ሓጎስ ኣንቶ እዩ ንብል ነርና። ካበይ እዩ መጺኡ? ኣምላኽ ዝሃበና እዩ። ስለዚ ሓደ ኣማኒ ምሕረት ክገብር ቀሊል እዩ ማለት እዩ። ሓደ ኣማኒ ከፍቅር ቀሊል፣ ይቐለሉ እዩ። ናይ ኣምላኽ ነገር ንክገብር ይቐለሉ። ስለምንታይ? ተማቒሉ ስለ ዝኾነ። ባዕልኻ ኣይኮንካን ትሰርሖ፣ ባዕልና ለምጻናዮ ኣይኮነን። ኣምላኽ ግን እንታይ ገይርና? ብየሱስ ክርስቶስ ገይሩ ኣብ ውሽጥና ኣትይዎ። ይኣቱ፣ በቃ ይኣቱ። ተራኺብና ቃል ኣምላኽ ብዝሰማዕናዮ መጠን ኩሉ ግዜ እንታይ ኣሎ? ኣምላኻዊ ባህሪ ኣብ ውሽጥና ይኣቱ። ቃል ኣምላኽ ብዘንበብናዮ፣ ይቕሬታ፣ ቃል ኣምላኽ ብዘንበብናዮ፣ ብዘስተንተንናዮ፣ ኣብ ዝኾነ ስፍራ ኮይንና እንዳኸድና ከለና ብናይ መንፈስ ቅዱስ ዝመጽእ መልእኽትታት ብኡ ብዝኣተዎ መጠን ናይ ኣምላኽ ባህሪ ኣብ ውሽጥና ንካፈሎ ይኣቱ፣ ብዓበየ ይኸይድ ማለት እዩ። ስለዚ ዝተላመድዎ ሰባት ኣብ ምድሪ በዓል ጳውሎስ ድሕዳ ርኢናዮም፣ ኣብቲ ዘመን እቲ ንናይ ኣምላኽ ባህሪ ተላቢሶሞ ስለ ዝነበሩ፣ ተላቢሶሞ ስለ ዝነበሩ፣ ሰባት ኣብ ጸግኦም ይርእይዎ፣ ኣብ ህይወቶም ይርእይዎ እሞ፣ እቶም ሕሙማት ሲ እንታይ ይገብሩ ነይሮም? ኣብቲ ጽላሎቶም ኣብኡ ክፍወሱ ኣብኡ ይኸዱ ነይሮም። ካብቲ ዘገርም፣ ጳውሎስ ጽላሎቱ ከም ድፍውስ ኣይፈልጥን እዩ። ጴጥሮስ ጽላሎቱ ከም ድፍውስ ኣይፈልጥን እዩ። ጨርቆም ግን ሒዞም ግን ኣክሳይ እናገበሩ ገለ፣ ኣይ በቃ ካብኣቶም ግን እንታይ ይኸውን ነይሩ? ይወጽእ ነይሩ፣ ሓይሊ ይኸውን ነይሩ። ብጣዕሚ ዘገርም። ሰባት ከከይዶም ኣብኡ ጥቕልል እናበሉ ገለ በቃ ተጠቕሊሎም ከይዶም ሲ ፈውሶም ሒዞም ይኸዱ ነይሮም። እንታይ እዩ ድሕር ደኣልና? እቲ ናይ ኣምላኽ ባህሪ፣ እቲ ኩሉ ከኣልነት፣ እቲ ተኣምራት ዝገብር ኣምላኽ ኣብኣቶም ስለ ዝነበረ፣ እቶም ሰባት ሲ፣ ኖ፣ በዚኣቶም ሲ ክኸውን ይኽእል ኢሎም ኣሚኖም ጥቕልል ኢሎም ይኣትዉ። ሓደ ሓደ ግዜ ሰባት ብደገ ኮይኖም ኣባና ዘሎ ይርእይዎ፣ ንሕና ግን ኣይንርእዮን። ሓደ ሰብ እንታይ ኢሉ? ኣመንትስ ኢሉ፣ ካብቲ ንሳቶም ኣብኣቶም ዘሎ ስልጣን ኣይፈልጡን እዮም ኢሉ። ኣብኣቶም ዘሎ ስልጣን ኣይፈልጡን እዮም። እቲ ዘገርም ግና፣ እቲ ጸላኢኦም ግና ሰበ ስልጣን ምዃኑ ግና ይፈልጥ። ንሕና ስልጣን ከም ዘለና፣ ናይ ኣምላኽ ስልጣን ከም ዘለና ሲ ካባና ንላዕሊ መን ይፈልጥ? ሰይጣን ይፈልጥ ኢሉ። ገሪማትኒ፣ ብጣዕሚ ገሪማትኒ። ስለዚ እግዚኣብሔር ናብዚ ነገር እዚ እንዳእተወና፣ እንዳሓየልና፣ እንዳበርታዕና ንኽንከይድ እዩ እግዚኣብሔር ዝመኽረና ዘሎ። ክብሪ ንኣምላኽ ይኹን። እምበኣር እንታይ ይብል ኣሎ ማለት እዩ? ብትግሃት እንታይ ገበለ ዘበለ እንታይ ግበሩ? ተጋደሉ። ስለዚ ገድሊ ኣሎ። እዚ ክግበር ዘሎ ማለት እዩ፣ ክንተግህ ዘለና። ኣበይና ክንተግህ ዘለና? ኣብ ናይ ኣምላኽ ዘበለ ኩሉ እንታይ ክንገብር ኣለና ማለት እዩ? ክንተግህ ክንክእል ኣለና። ንኣብነት ቤት ኣምላኽ ምምጻእ ሲ ትግሃት እዩ። ኣብታ ጸሎት ትጅምረላ ግዜ ምርካብ በዓላ እንታይ እያ? ትግሃት እያ። ብሰዓትካ ምምጻእ ባዕሉ እንታይ እዩ? ትግሃት እዩ። ኣብ ጸሎት ኣሎ ክበሃል ከሎ ምምጻእ ትግሃት እዩ። መጽሓፍ ቅዱስ ምንባብ ባዕሉ ትግሃት እዩ። ምጽላይ ባዕሉ እንታይ እዩ? ትግሃት እዩ። መዛሙር ምስማዕ ባዕሉ እንታይ እዩ? ትግሃት እዩ። ምምዕዓድ ንሓደ እንታይ ማለት እዩ? ትግሃት እዩ። ብኩሉ ነገር እንታይ ኾኑ? ትግሁ፣ ተጋደሉ ማለት እዩ። ስለዚ ከምኡ ኣሎ። ንሓድሕድካ ደሃይ ምግባር፣ ምድውዋል ገለ ኣሎ ዶ? ተደየሎ እንታይ ንገብሮ? ንጀምሮ። ንትጋህ። እስከ እዛ ሰሙን እዚኣስ ንሓድሕድና ንደዋወል። ከመይ ቀኒኻ? ከመይ ቀኒኺ? ቃል ኣምላኽ ከመይ ነይሩ እስከ ከምዚ ወይ ኣነ ነተዛረብኩ ኣነ ደይ ገልጾ ዘለኹ ንዓኻትኩም ዝግለጸልኩም ዘሎ ኣብቲ ቃል ኣምላኽ ሲ ንዓይካ ከምዚ ይበርሃለይ ነይሩ ሎም መዓልቲ ኢልና እስከ ንሓድሕድና ከምዚ ኢልና ንጀምር። ንትጋህ፣ እቲ ሓደ ነቲ ሓደ እንታይ ግበሮ? ይህነጾ። ትግሁ ኢሉ ማለት እዩ። ሕጂ እንታይ እዩ እንዳወሰኸ ዝኸይድ ነገር እዩ ማለት እዩ። እምበኣር ትግሃት ድሕር ኣሎ ኮይኑ ኣብ እምነትኩም ድማ እንታይ ገበሩ? ደግነት ወስኹ ኢሉ ማለት እዩ። ሕጂ እምነት፣ እሺ፣ ኦኬ፣ ደሓን ኣለዎ። እምነትኩም ደግነት ወስኹ ኢሉ ማለት እዩ። ሕጂ እታ እምነት ውህበት ኣምላኽ እያ፣ ካብ ኣምላኽ ኢና ረኺብናያ። ኣመንቲ ንኽንከውን ሲ መን እዩ ኣብ ውሽጥና እምነት ኣቐሚጥልና ድሕር ዳልና? ኣምላኽ ይቕሚጥልና። ሰብ እኮ ኣማኒ ክኸውን ኢሉ ዝተስአ የለን። ወላ ሓደ ኣይሓሰብናዮን እኮ ኣመንቲ ክንከውን። ግን እዚ ውህበት ተዋሂብና። ብክርስቶስ ንኽንኣምን ሲ ውህበት እዩ። ምድሓን ሲ ውህበት እንድያ። እታ እምነት ባዕላ እውን እንታይ እያ? ውህበት እያ። ኣምላኽ ይሂብና በቃ ኣማኒ ክንከውን፣ ኣማኒ ተባሂልና ክንጽዋዕ፣ ብኣምላኽ ክንኣምን፣ ዝደሓንና ኮንና ክንጽዋዕ ሲ እምነት ትበሃል ነገር ኣብ ውሽጥና ንኽትኣቱ ኣምላኽ ኣብ ውሽጥና እምነት የእትየልና። ብጣዕሚ እኮ እዩ ዝገርም። ንዘይኣምኑ ሰባትን ኣመንትን እሞ ኣረኣይዎ። ሰባት እንታይ ኮይኖም ደይኣምኑ ክንብል፣ እታ ኣምላኽ ንዓና ዕድል ዝሃበና ንኽንኣምን እዚ ደገ እዚ ዝኸፈተልና ኣምላኽ ስሙ ይባረኽ። ኣመንቲ ተባሂልና ክንጽዋዕ ስኒ እግዚኣብሔር ይመስገን። ኩሉ ግዜ ከነመስግኖ ዘለና እኳ ደኣኒ እንታይ ኣማኒ ስለ ዝኾንኩ፣ ክኣምን ስለ ዘብቅዓኻኒ፣ ኣሚነ ክድሕን ስለ ዝገበርካንስ የመስግነካ ኣለኹ ጎይታ፣ ተመስገን በቃ ኢልና ከነመስግኖ ዝግብኣና ነገር ኣሎ ሕዳ ኮይኑ እምነት እዩ። ቀሊል ኣይኮነን እምነት። ካልእ ኣብ ህይወትኩም ናይ እምነት ናብራ ክትነብሩ ማለት እዩ። ናይ እምነት ናብራ ብክርስቶስ ኣሚንና ድሒንና ኣምላኽ ይመስገን። እምነት ትበሃል ኣብ ውሽጥና ኣትያ። ናይ እምነት ህይወት ከኣ ኣሎ። ናይ እምነት ናብራ ኩሉ ነገር ስኒ ህይወትናስ በቃ ነገራት ሲ ከምዚ ደሓን ናባይ ኣስተውዕሉ፣ ናባይ ኣስተውዕሉ። እምነት ማለት ሲ እንታይ እዩ? ሓደ ሓደ ግዜ ነገራት ዝረኣዩ ጥራይ ኢና ክንኣምን ንደሊ። ማለት ገለ ነገር ሲ ጭብጢ ክህሉ ኣለዎ። ከመይ ገይሩ ከምዚ ካልኩሌት ጌርና ገለስ እዚ ነገር እዚ ከሎ ከመይ ገይሩ ከምዚ ክኸውን? ዋላ ኣብ ደገ ውፅእዮ፣ ኣብ ደገ ውፅእዮ። ኣብ ደገ እዩ፣ ኣብ ደገ፣ ኣብ ደገ ለምለም ሓፍተይ። ኣዎ፣ ደገ ይውፃእ። ኣዎ፣ ዋላ ሓንቲ ኦኬ፣ እንታይ ድብል ነይረ? ወሬታ። እታ እምነት እወኒ። እወ፣ እምነት ሲ ከምዚ ሓደ ነገር ምስ ሓስበስ ከምዚ ድኳልፎ ነገር ነቲ ነገር እዚ ከምዚ ከምዚ እንተኾነ ከምዚ ከምዚ እንተኾነ ኢልካ ሲ ከይተጠራጠርካ ሕራይ ክኸውን እዩ ኢልካ ኣሚንካ ትስጉሞ ስጉምቲ ኣብኡ እግዚኣብሔር እንታይ ይገብር? ነቲ እምነት ባዕሉ የፈጽሞ። ኣምላኽ እዩ ዝፍጽሞ ነቲ እምነት። ሕጂ ንሕና ግን እንታይ ክንኮልፎ ንኽእል ኢና? ብኸመይ? ኖ፣ ኖ፣ እዚ ነገር እዚ ከምዚ እንተኾነኸ፣ ከምዚ እንተመጸኸ፣ ከምዚ እንተኾነኸ። ያ? ግን ኣምላኽ ግን ኣብቲ ናይ እምነት ስጉምቲ ኖ፣ ኖ፣ ከምዚ ክገብር እየ ኢልና ክንከይድ ከለናስ ደሓር ኣምላኽ ኣብቲ ናይ ስጉምቲ ነገር ባዕሉ ሓሊፉ ነቲ ነገር ተግባራዊ ይገብሮ። ዘገርም ማለት እዩ። ስለዚ እምነት ምርኣይ ኣየድልያን እዩ። እንታይ ኢኻ ደኣ ትኣምን? ንዕኡ ኢልካ ተስፋ ትገብሮ ምሽ? ክኸውን ይኽእል እዩ፣ ተስፋ ኣለኒ እዚ ነገር ትብል። ሽዑ እንታይ ይኸውን? ይገብር ማለት እዩ። ወስኹ። እዚ ይወስኽ። ኣብቲ እምነት እንታይ ወስኹ? ደግነት። ደግነት እንታይ ማለት እዩ? ጉድነስ፣ ሰናይ ግብሪ። እምነት ኣሎ፣ ኣማኒ ኮይኑ እንታይ ክገብር ኣለዎ ማለት እዩ? ስጉም ክኸድ ኣለዎ። ኣብ ሽጉራት ከድካ ክትገብር ትክእል ኣለካ። ብዘይ ክስታይ ከምዚ ተጉላባ ደይብሉ፣ ከምዚ ኖ፣ ኖ፣ ከምዚ ተደይኮነ፣ እሳ እያ ብሓጺሩ። ንሓደ ነገር ክትገብሮ ከለኻ ስኒ ድሕሪኡ ዘሎ ነገራት እንዳሓሰብካ ደይኮንካስ፣ ኖ፣ ኣምላኽ ድሓስቦ ዘሎ ነገር እንዳሓሰብካ ኢኻ ትገብር። ክትህብ ከለኻ ሲ ኣምላኽ ድሓስቦ ዘሎ ሓሳብ፣ ብድሕሪ ንስኻ ትህቦ ነገር እግዚኣብሔር ድገብሮ ነገር እንዳረኣና ኢና ክንገብር ዘለና። እንዳተጠራጠርና ደይኮና ብእምነት ኢኻ ትገብሮ ማለት እዩ። ኣብቲ እምነትኩም እንታይ ግበሩ? ደግነት ወስኹ፣ ግበሩሉ፣ ወስኹሉ፣ ግበሩ፣ ስጉምቲ ውሰዱ፣ ሱቕ ኣይትበሉ ማለት እዩ። ሕጂ እምነት ሽዑ እንታይ ትኸውን? እንዳዓበየት ትኸይድ። እሞ እምነት ትዓቢ ዶ ኣይትዓብን እያ? ዓባይ እምነት ትበሃል ኣላ ዶ የላን? ኣላ። ንእሽተይ እምነት ከኣ ኣሎ እዩ ማለት እዩ። ዓቢ እምነት ከኣ ኣሎ። ስለዚ ኣምላኽ ከኣ እምነትና ከኣ ዓባይ ክትከውን ከኣ ይደልየና እዩ። ኣብዚ ምድሪ ደስ ኢልና ክንነብር ኢልና ንዛረብ ዘለና፣ ሓጎስ ኣምላኽ ክንነብር፣ ህይወት ናይ እግዚኣብሔር ክንነብር ከለና፣ ነገራት ስጉምቲ እንዳወሰድና ኣምላኽ፣ ያ፣ ክሳይ ገይራትኒ፣ ይቕሬታ። እቲ ኣምላኽ ዝነብሮ ናብራ ክንነብር ዝገብረና እንታይ እዩ? ናይ ኣምላኽ ነገር ስጉምቲ ክንወስዶ ከለና እዩ። ኣምላኽ ዝሓሰቦ ክንገብር ከለና፣ ከይተጠራጠርና ክንገብሮ ከለና። ያ? ስለዚ ደግነት፣ ደግነት ማሲ እቲ ጽቡቕ ነገራትኩም፣ እቲ ጽቡቕ ነገራትኩም ስኒ ክሳይ ኣይኹን፣ ከይተጠራጠርኩም ግበርዎ። ለንቅነ ሓደ ኣገልጋሊ ካብ ኣዲስ ኣበባ ዝመጸ ነይሩስ፣ ኣቑሑት ገለ መለ ሒዙ መጺኡ ገለ፣ መቸም ተራኺብና። ሕጂ ተራኺብና ኪቦርድ ሲ ክገዝእ ደልየ፣ እንታይ ትሕግዘኒ ትኽእል ገለ ኢልኒ። ሕራይ፣ ኣነ ኣብ ሽቱትጋርት እየ ዝቕመጥ ዘለኹ፣ ንስኻ ግን ኣብ ፍራንክፈርት ኢኻ ዘለኻ። ኢለ ብኢንተርኔት ብገለገለ ረኺበሉ ድለ ኢለዮ ክሳይ ይኸውን። ግን ድሓር ንዓይ ደልያ ነበርኩ ሓንቲ ረኺበስ ከይደ፣ ሓደ 100 ኪሎ ሜትር ዝኸውን ከይደ ርእያ እታ ኪቦርድ። ድሓር ኣነ ክሳይ ገበርኩዋን ድሓን ካልእ ግዜ ኢለ ተመሊሰ። ድሓራይ ደዊሉለይ። ምስ ደወለለይ እንታይ ይብለኒ? ገለ ረኺብካ ብለኒ። ድሓራይ ዋ ኣንዳ ሓቢረካ ነይረ እንደ እሞ ካልእ ንስኻ ክትገዝኣ ትፅበያ ግን ሓንቲ ዝረኣኽዋ ኣላ ከምዚ ከምዚ ዓይነት እሞ ከምዚ በጃኻ እባ ገለ ግበር፣ በጃኻ ክሳይ ግበረለይ። ሕራይ ምስ ወዲ ተዛሪበ። 800 ዩሮ ዝበላ ኣውሪድና ተዛሪብና ናብ 500 ብፂሐያ። ፅብቕቲ ኪቦርድ ማለት እዩ። ተገዚኣ፣ ገንዘብ ሂበዮ፣ ስታይ ጌርና ገዚኤ ክሳይ ጌረ ማለት እዩ። ኣምፅኤ ድሓር ንበዓል ፓስተር ንበዓል ኣማኑኤል እንታይ ገይረዮም፣ ከድኩም ሃብዎ፣ ሰልዲ ክህበኩም እዩ፣ ሃብዎ ኢለዮም ማለት እዩ። ሕጂ ሓደ ሓደ ግዜ ፀላእሲ እንታይ ገብር፣ ዋ ከመይ ጌርካ ትኣምኖ ገለ ይመፅእ እኮ እዩ። ገለ ገለ ግን ምስ ሰደድክዋሲ ከምዚ ውሽጠይሲ ሓጎስ፣ በቃ ሕጉስ ኢለ። ይመልሶ ዶ ኣይመልሶን ገለ መለ በቃ ወላ ሓንቲ ብዛዕባኡ ከማስ ምንም ነገር ክሳይ ኣይገበርኩን። ሎም መዓልቲ ከይዶም ተሂብዎ ተመሊስሉ ክሳይ ኮይኑ ግን እንታይ ተሓጒሰ ግና ናይ ኣምላኽ ስራሕሲ ስጉምቲ ወሲደ ከይደ ከም ምግባረይ ኣዝዩ ደስ ኢሉኒ። ኣይፈልጦን እየ እቲ ሰብ እያ ግን ከምዚ ተገይሩ ሕጂ የሐጉሰካ፣ ኣብቲ ውሽጥኻ ደስ ይብለካ ናይ ኣምላኽ ነገር ስለ ዝገበርካ፣ ንኣምላኽ ዝኸውን ነገር ስለ ዝሰጎምና። በቃ ስጉም ኣቢልካ ምኻድ ከምኡ ሓጎስ ይፈጥረልካ ክብለኩም ኢለ እሞ እግዚኣብሔር ይመስገን። ስለዚ ወስኹ ይብለና ኣሎ ማለት እዩ። ደግነት የድልዮ እዩ ማለት እዩ። ኣብቲ ደግነት እውን ፍልጠት። እዛ ፍልጠት እዚኣ ከዓኒ እንታይ እያ ማለት እዩ? እንታይ እያ እዚኣ ድማ? ፍልጠት ድማ ኣየናይ እዩ ናይ ኣምላኽ፣ ኣየናይ ደይ ናይ ኣምላኽ ምፍላጥ እዩ። ኣየናይ እቲ ንእግዚኣብሔር ባህ ዘብሎ፣ ንኣምላኽ ከ ባህ ዘየብሎ ሲ ኣየናይ እዩ ምፍላጥ። እዚኣ እኮ ተድልየና ዘላ። ፍቓድ ኣምላኽ ኣየናይ እዩ? ፍቓድ ኣምላኽ ከ ደይ ናይ ኣምላኽ ፍቓድ ከ እንታይ እዩ? ኣየናይ እዩ ኢልና ክንፈልጥ የድልየና። ክንፈልጦ ዘድልየና ከ ኣበይ ንሓድሕድና ከዓኒ ኣብ ቃሉ ኢና ንሪኦ። ሓደ ሓደ ግዜ ካብ ቃሉ ወፃኢ ክኸውን ክግበር ከሎ ኖ ትብል ማለት እዩ። ኣይኮነን፣ እዚ ፍቓድ ኣምላኽ ኣይኮነን። ካበይ ኣምፂኻ ኢልና ፍልጠት ይመፅእ። ምስ ቃል እግዚኣብሔር ዝፃረር እየ ዝርኢ ዘለኹ። ድሕር ዳኣ ዘይፈለጥክዎ ግን እንታይ ክገብር እየ? ክሕወሶ እየ እቲ ነገር ማለት እዩ። ክኣትዎ እየ እቲ ነገር ማለት እዩ። ፍልጠት ግን የድልየኒ። እንታይ እዩ ፍልጠት? ኣየናይ ናይ ኣምላኽ፣ ኣየናይ ዘይ ናይ ኣምላኽ፣ ኣየናይ ንኣምላኽ ዘኽብሮ፣ ኣየናይ ከ ንኣምላኽ ዘየኽብሮ ኢልካ ፈላሊኻ ናይ ምርኣይ እንታይ ይገብረና ማለት እዩ? ፍልጠት የድልየና። ሓደ ብዛዕባ ኣምላኽ ምፍላጥ የድልየና። ባህሪ እግዚኣብሔር እንታይ እዩ? ኣምላኽ ከመይ እዩ? ኣምላኽ እንታይ እዩ? መን እዩ ክርስቶስ? ከመይ መን እዩ መንፈስ ቅዱስ? እንዳፈለጥና እንዳፈለጥና ክንከይድ ፍልጠት የድልየና ማለት እዩ። ሕጂ ህዝበይ ኢሉ ቃል እግዚኣብሔር ሰኣን ፍልጠት ኢሉ ይጠፍእ። ይጠፍእ ማለት እንታይ ይኸውን? ይስሕት። ሕጂ ፍልጠት የድሊ። ክንፈልጥ ድሕር ደኣ ኮንና ግን እንታይ ንገብር ዘለና? ናብ ቃል ኣምላኽ ኢና ንቀርብ ዘለና። ቃል ኣምላኽ ከ በየናይ መገዲ ይመጽእ ኣሎ ድሕር ደኣ ኢልና ብዝተፈላለየ ዓይነት መገዲ ክንረኽቦ ንኽእል ኢና። ሎሚ ከም ቃል እግዚኣብሔር ገይሩ ዝዝረበሉ ኣፍ ደገታት ብዙሕ እዩ ማለት እዩ። ብዝያዳ ግን ሓድሕዳዊ ዝኾነ ዲስካሽን፣ ሓድሕዳዊ ዝኾነ ንሓድሕድካ ሓደ ብሓደ ድዩ ኣብ ግሩፕ ድዩ ኣብ ባይብል ስታዲ ድዩ ኣቲና ከዓኒ ቃል እግዚኣብሔር ከነጽንዕ፣ ቃል እግዚኣብሔር ክንፈልጥ ከ የድልየና እዩ። ስለዚ ፍልጠት የድሊ። ድሕር ደኣ ዘይፈለጥና ክንጋገ ኢና። ድሕር ደኣ ዘይፈለጥና ኣይንውስኽን ኢና። እታ ምዕባይ ብምንታይ እያ ትመጽእ? ብፍልጠት እያ ትመጽእ። ያ ኣብ ማእኸልና ዶክተር ኣለና። ስለ ዝፈለጥካ ኢኻ ዶክተር ኮንካ። ሓቂ እንድዩ። ስለ ዘጽናዕኻ ኢኻ። እንዳፈለጠ ስለ ዝኸደ፣ እንዳፈለጠ ዝኸደ፣ እንዳወሰኸ ከይዱ ኣብዚ ደረጃ እዚ በጺሑ። ስለዚ ምሳሌ እየ ዝጥቀመሉ ዘለኹ። ክብሪ ንኣምላኽ ይኹን። ስለዚ ንሕና ድማ ኣብዚ ከዓኒ ልክዕ ክንውስኽ የድልየና። ብኡ መጠን እቲ ናይ ኣምላኽ ነገር፣ ኣብቲ ናይ ኣቦና ነገር፣ ኣብታ መንግስቲ ኣምላኽ ድማ እንዳወሰኽና ክንከይድ እግዚኣብሔር ይደልየና እዩ። እንዳወሰኽና ክንከይድ። በቃ። ዝኾነ ዓይነት ውሱን ዝኾነ ኣካይዳ ክንከይድ እግዚኣብሔር ኣይደልን እዩ፣ ኣይፈቱን እዩ ከምኡ። በቃ እንዳወሰኽና ክንከይድ ይደልየና ማለት እዩ። ኣብ ፍልጠት ከዓ ምግታእ ርእስኻ ኢሉ ማለት እዩ። ምናልባት ፍልጠት እንታይ ይገብር ኢልዎ? ይነፍሕ ኢሉ። ፍልጠት ይነፍሕ ኢልዎ ማለት እዩ። ምናልባት ማለት እዩ ፈሊጥና ኢሎም ዝንፍሑ ስለ ዘለዉ ማለት እዩ። ከምኡ ከይከውን ግና ኣብኡ ድማ ከይትጋገ፣ ኣብኡ ከዓ ፈሊጠ ኢልካ ከዓ ርእስኻ ኣፍንጫኻ ነፊሕኻ መታን ከይትኸይድ ሲ እንታይ ከድልየካ እዩ? ነታ ርእስኻ እንታይ ክትገብራ ኣለካ? ምግታእ ርእስኻ ደህለላ ርእስኻ ክትገትኣ ክትክእል ኣለካ። ምክንያቱ ሲ ድሕር ዳ ርእስና ዘይገታእናዮ እንታይ ክትመፅእ እያ ማለት እዩ? ትዕቢት ትበሃል ክመፅእ እዩ። ትዕቢት ከዓ እንታይ ክገብር እዩ? የወደቐካ ማለት እዩ። ካብ ውድቀት መታን ክድሕን፣ ካብ ትዕቢት መታን ክድሕን ድማ እንታይ ክብል? ርእስኻ ክግታእ ክኽእል ኣለዎ። ምክንያቱ ካብ ኣፍና ክወፅእ ይኽእል እዩ። ቃል ትዕቢት ካብ ኣፍና ክወፅእ ይኽእል እዩ። ቃል ምንእኣስ ካብ ኣፍና ክወፅእ ይኽእል እዩ። ሰባት ገለ ነገር ፍልጠት እናተዛረቡ ከለዉ ሲ ክላብ እዚኣቶም ገለ መለ ክትብል ይከኣል እዩ። ሓደ ተዋዛያይ ሰብኣይ ሲ እንታይ ኢሉ ተዛሪቡ ኣብዚ ቴሌቪዥን ገለ ዝሪኦ ነይረ። እንታይ ኢሉስ፣ ገለገለ ሰባት ኢሉ ነዞም ምሁራት ነዞም ፈላጣት ክዛረቡ ክርእዎም ከለዉ ሲ ስቕ ኢሎም ኮ ሓንቲ ፍልጠት የብሎምን፣ ግን ኣልዕል ኣቢሎም ኢሉ ስኒ፣ ኣታ ፈልጦ ድዩ እዚ ከምዚ፣ እዚ ከምዚ ንገብር ገለ እኳ እናበሉስ የናእሶም፣ ወላ ሓንቲ እኮ ፍልጠት የብሎምን ኢሉ። ሕጂ ከምኡ ከጋጥም ይኽእል እዩ። ንቓል ኣምላኽ እውን ፈሊጥና ኢሎም ዘናእሱ ሰባት እውን ክመፁ ይኽእሉ እዮም። ፈሊጥና እዚ ስብከት እዚ ሲ እንታይ ዓይነት ስብከት ይሰብኽ ዝብሎ እንዳበሉ እውን ደባጭኡ ክመፁ ይኽእሉ እዮም። ከመይ ድሕር ዳልና ፍልጠት ገለ ስለ ዝወሰኹ። ስለዚ እንታይ ይብለና ማለት እዩ? ርእስኻ ምግዛእ፣ ኣብ ርእስኻ ምግዛእ። ሰብ ንገዝኡ ድሕር ዳ፣ ንርእሱ ድሕር ዳ ገዚእዋ፣ ድሕር ንርእሱ መሊኽዋ፣ ተወዲኣ። ብጣዕሚ ጽቡቕ ስታይ እዩ። ንርእስና ድሕር መሊኽናያ፣ ኣነ ንርእሰይ ድሕር ዳ መሊኸያ፣ ኣይትዛረብ ድሕር ዳ ኢለያ፣ ሕራይ ድሕር ኢላ፣ ኣብዚ ኣይትኺድ እንዳተባሃለ፣ ሕራይ ኣይከይድን እንዳበልኩ፣ ኣብ ዝዝረብን እንደይዝረብን ፈሊጠ ድሕር ዳ ከይደ፣ ዋ፣ ፐርፌክት ሰብ ኮይነ ማለት እዩ። ጽቡቕ። ንሰብ ኣይትጎድእን ኢኻ፣ ንሰብ ኣይትሃስን ኢኻ፣ ንርእስኻ እውን እንታይ ትገብራን ኢኻ? ኣይትሃስያን ኢኻ። ኦኬ ብኦኬ ክኸውን እዩ ማለት እዩ። እዚ ርእስኻ ምግታእ ክንደይ ጽቡቕ እዩ። ምሳሌ እንታይ ኢሉ ዘሎ? ካብቲ ከተማ ዝሕሉ ሲ፣ እቲ ንህይወቱ ከናፍሩ፣ ኣንደበቱ ዝሕሉ እሱ ይበልጽ ኢሉ ማለት እዩ። ምኽንያቱ እንታይ እዩ? ናይ ከናፍርና ዋርድያስ ባዕልና ኢና ማለት እዩ። ሰብ ዋርድያ ክኾነልና ኣይክእልን እዩ። ኣብዚ ቅድሜና ኮይኑ ሲ ኣይበሃልን እዩ እናበለ ቡም እናበለ ስቕ እናበለ ኣፍካ ሓዝ ዝብለና ሲ ባዕልኻ ኢኻ ዋርድያ ትኾና ነዛ ርእስኻ እሞ እግዚኣብሔር ይደግፈና፣ እ? ዋርድያ ርእስና ክንከውን እግዚኣብሔር ይደግፈና። ቀሊል ነገር ኣይኮነን። ብዙሕ ጉድኣት ዝመጽእ ካበይ ድሕር ዳልና ኣብዚኣ እያ ዘላ ልጓም ወይ ከዓ ከምዚኣ ኢልና ናማ ፍርቃ ክንከፍታ ክሳብ እዚኣ። እ? ሽዑ ሽግር ዝመጽእ ኣበይ እዩ? ልሳንሲ ኢልዋ መጽሓፍ ቅዱስ። በቃ እኪት እያ ኢሉ። በቃ ኣብዚኣ ተቐሚጣሲ ሓዊ ተኣጉድ ኢልዋ። በቃ ሓሰ ነዚ ክስታይሲ ኣባልዕ ተብሎ ኢሉ ማለት እዩ። ሕጂ እንታይ ማለት እዩ? ዘብዐኛታት ናይ ከናፈርና ክንከውንስ በዓልና በቃ ንኹን ኢልና ክንምሕል ኣለና ማለት እዩ። ክብሪ ንኣምላኽ ይኹን። ስለዚ ገዛ ርእስኻ ምሕላው፣ ገዛ ርእስኻ ምግታእ፣ ጽቡቕ እዩ። ሰኣን ዘይምግታእ፣ ሰኣን ዘይምሕላው፣ ወናፍርና ዘይምሓዝ፣ ማማ ሙሉ ኣፍካ ሓዚ ይበልኩ ከምዚ ጌርኪ ኣለኹ። ሰኣን ከምኡ ሲ ክንደይ ኣሎ። ሕጂ ሓደ ሓደ ግዜ ኸዓ ምስ ተዘርበ፣ ምስ ወፀ እቲ ሃንደበትካ ዘይምሕላው ምስ ከደ ኸዓ ተመሊስካ ክትእትዎ ኸዓ ስለ ዘይትኽእል፣ ዘሎ ክትሓብኦ ስለ ዘይትኽእል ኣውፂኻ ኸዓ በቃ ምስ ከደት ከይዳ ኣኺላ ማለት እዩ። ስለዚ ርእስኻ ምግታእ ኢልዎ ይምዕድ ኣሎ። ጳውሎስ እዩ፣ ጴጥሮስ እዩ ዝምዕድ ዘሎ ከምኡ ኢሉ ማለት እዩ። ርእስኹም ግትኡ ይብል ኣሎ ማለት እዩ። ካብ ሓሳባትኩም በቃ ንገዛእ ርእስኹም ኣተሓሳስባ ከይተረፈ ኮይና ኮንትሮል ክንገብሮ ዘለና። ዘይከውን ነገር፣ ዘይጠቅም ነገር ሓሳብ ክመጽእ ከሎስ ፈሊጥናሲ ክንነጽጎ ክንክእል ኣለና። ቅድሚ ኣብዚ እንኳን ዶ ከናፍርና ክመጽእስ በቃ ኣብዚ ክንውድኦስ ክንክእል ኣለና። በቃ ቪያ እዚ ናይ ኣምላኽ ነገር ኣይኮነን፣ እዚ ንኣምላኽ ዘኽብር ኣይኮነን። ኣይሓስቦን፣ ኣብ ሓሳበይ ክመጽእ ኣይደልዮን እየ። ላልሓቅካ እዩ ማለት። እግዚኣብሔር ይመስገን። ኣብቲ ርእስኻ ምግታእ ድማ ዓቕሊ። ሕጂ እዚኣቶም ኩሎም ምኽሪ እዮም። ድሕሪ ደኣ ርኢናዮ ስኒ ሕስብ ተበልናዮስ ሓቁ እዩ እኮ ትብል። ጴጥሮስ ዝዛረቦ ዘሎ ሓቁ እዩ፣ ሓቁ እዩ። ዓቕሊ የለና የለና። ዓቕሊ እንጣጢዕ ዝኾንና ኣለና ዶ የለና? ብዝኾነ ብዘይኮነ በቃ ጠራዕራዕ ንብል ገለ ሰባት ኣለና እኮ ኢና። ከምኡ ገለ በቃ ዘሸግረና ባህሪ ከምኡታት ዓይነት ኣለና ኢና። ጣሕታሕታሕታ ንብል ገለ ዝኾነ ኮይኑ ገለ ዓቕሊ በቃ ሱቕ እስከ በቃ ትሕለፍ እዚኣ። ይሕምም እኳ እዩ። ይሕምም እዩ ክብለኩም ከለኹ ኣነ ዓቕሊ ገይረ ዝሓለፍክዎ ጉዳያት ዝሓለፍኩ ማሲ ዓቕሊ ዝገበርኩሉ ግዜ ከመይ ከም ደሕመኒ፣ ከመይ ንርእስኻስ ከመይ ከም ደቆንዝወካሲ፣ ይፍለጥ እዩ። ማሲ ዓቕሊ ወይ ኣነ ምሳሌ ምስ ሰበይተይ ዋላ ተመሰልኩ ከመይ ዓቕሊ እሳ ንዓይ ተሰኪማትኒ ዓቕሊ ገይራ፣ ትኸይድ ኣነ ይፈልጣ። ያ ስለዚ ወይ እሳ ንዓይ ከዓ ትፈልጠኒ ዓቃል ክትኮስ ከለኹ ከዓ እዚኣ ትፈልጠኒ ማለት እዩ። ሕጂ ኣነ ክሓርቕ ከለኹ ጠራራዕ ክብል ክትኮስ ከለኹ ሲ ብጀካ ምሕረት ካልእ ትፈልጠኒ ሰብ የለን። ናቲ ኣብዚኣ ንኩልኹም እየ ጽቡቕ ጥዑም ገለ መለ። ኣብ ገዛና ግን በቃ ሓቂ ማለት እዩ። ኣብ ገዛኻ ዘሎ ክሳይ ባህሪ ማለት እዩ። ባዕ ክብል ከለኹ ከድካ መስትያት ገጽካ ረኣዮ ትብለኒ። ሕጂ ሓቂ ከይደ መስትያት ከዓኒ ከመይ ኮይነ ድኸይድ መስትያት መስለካ? ኖርማል ኮይነ ድኸይድ። ደሓር ጽቡቕ ኣለኹ ብላ፣ ጽቡቕ ኣለኹ። እስከ እቲ ገጽካ ከምዚ ጌርካ ነበርካ ግበሮ ትብለኒ። ንሳ ደይብሉ ሓደ ግዜ በይነይ ሓሪቐ፣ ዋ፣ በይነይ፣ ኡ ኢለ ሰንቢደ። ናይ ቴዎሎጂ መምህርና ፓስተር ኣሳየ እንታይ ኢሉና? ክትቁጥዑ ከለኹም፣ ክትሓርቁ ከለኹም፣ ከድኩም መስትያት ረኣዩ ኢሉና። መስትያት ረኣዩ። በቃ ሰብ ክሓርቕ ከሎ፣ ሰብ ክቁጣዕ ከሎ ማለት፣ ብፍላይ ሰብኣይ ክቁጣዕ ከሎ፣ ካብ ናይ ሰብ ባህሪ ወፂኡ ኣብ ናይ ጋውና ባህሪ እዩ ዝኣቱ። ተጸኒዑ እዩ። ልክዕ ጋውና እዩ ዝቕየር። ደቂ ዓለም ጥራይ እዮም ከምኡ ዝገብሩ እያ ትብል ዘላ። ኣይኮነን፣ ኣይኮነን። ኣሎ በቃ ኣብቲ ባህሪ ናይ ሰብኣይ ኣብኡ ክቁጣዕ ከሎ እቲ ሰብኣይ በቃ ካብ ናይ ሰብ ገለ ወፂኡ ናብ ጓውና እዩ ዝቕየር። ሕጂ ድሕዞን ድገብሮን ይጠፍኦ፣ ክትኮስ ክሳይ ይኸውን ማለት እዩ። ነዚ ነገር እዚ ከመይ ጌርና ኢና ነላምዶ እሞ ከመይ ጌርና ኢና ቁጥዓ ዝብል እዚ ዝሓለፈ ግዜ ስለ ዝተሰረበ ሰብኣይ ደኣ ክሳይ ይገብሮ እምበረ ስለ ዝመፀ ዓቕሊ። ሕጂ በቃ ኣብ ውሽጥኻ ሕምትኽ ኣቢልካዮ ይሕምም እዩ፣ ብጣዕሚ ቀንዛው። ግን በቃ ኢልካ ትሓልፋ፣ ትሓልፍ። እታ ሰዓት ክሳዕ ትሓልፍ ግና ቀላል ግና ኣይኮነትን። ያ? ኣሎ ኣብቲ ባህሪ ደይሞተ ድገሃድ ነገር ዝመጽእ ነገራት ኣሎ። ከምዚ ክስታይ ይኸውን። ንኣብነት ሕጂ ድሕር ዲስካሽን ንገብር፣ ዲስካሽን ንገብር፣ ንዘራረብ፣ ንዘራረብ። ምሕረት ከምኡ ኣይኮነን፣ ኣይኮነን ክብለክ ኣለኹ። እሞ ከምዚኣ እኒኦም ኣይኮነን ክብለክ ኣለኹ። ድሕር ደኣ ወሲኻትለይ እንታይ ይኸውን? ክመጽእ እዩ። ኣይኮንካን ክብለክ ዘለኹ ኢሉ ይሓር ትኮስ ሽዑ ናብ ጋውና ትቕየር፣ ካብ ሰብ ወፂኻ ናብ ካልእ ትኸይድ ማለት እዩ። ስለዚ እንታይ ከወድእ ኣለኒ ማለት እዩ። ያ ሓቅኺ፣ ኦኬ፣ ጽቡቕ፣ ሓራ ሕጂ ተረዲእኒ። ተደገመትለይ 10 ግዜ ተበለትኒሲ እንታይ ኣለዎ እሞ? ሓቂ ሓራይ ከማ ትኸውን ምሽ? ከመይ ክትከውን ነይርዋ ምሽ? ኦኬ፣ ሓራይ፣ ሓራይ፣ ተወዲአ። ከማ ጌርካ ነቲ ነገር ሕምትኽ ኣቢልካዮ ክኸየድ ይኽእል እዩ። ካብ እንታይ ትኸውን? ካብ ዝትኮስ ኣብ ክንደይ ክሳይካ ገለ ትኣቱ ማለት እዩ። ሽዑ ንኣምላኽ ቁጥዓ ሰብኣይ ሲ ኢልዎ ማለት እዩ። ኩራ ሰብኣይ ጽድቂ ኣምላኽ ኣይገብርን እዩ፣ ኣይገብርን ኢሉ። ሰብኣይ ክቁጣዕ ከሎ ጽድቂ ኣምላኽ ኣይገብርን ኢልዎ ማለት። ስለዚ ጽሑፍ ስለ ዝኾነ ክሳብ ክንገብሮ ይንኽእል ኢና። ኣንዊሐያ ዶ? ስለዚ እንታይ ኢልና ኣሎ ማለት እዩ? ዓቕሊ። ሕጂ ዓቕሊ ዝበሃል ነገር ኣዝዩ እንዳወሰኸ ክኸይድ ዘለዎ እዩ። ኦኬ፣ ኣብቲ ዓቕሊ እውን ላላ ፍርሃት እግዚኣብሄር። እዚ እንታይ ኢልና ኣለና ማለት እዩ? ከይትጋገ፣ ከይንጋገ ምእንቲ እዩ። እቲ ዓቕሊ ዝገብረና ሲ ኣብኡ በቃ ፍርሃት እግዚኣብሄር ድሕር ኣሎ ኮይኑ እንታይ ክንከውን ንኽእል ኢና ማለት እዩ? ኣይክንጋገን ኢና ማለት እዩ። ጌጋ ዝበሃል ክትገብር ኣይትኽእልን ኢኻ። ያ ኣብቲ ቅድሚት እቲናዮ ስለ ዘለና ብዛዕባ ፍርሃት እግዚኣብሄር ተደጊማ ስለ ዘላ ንዓ ሓልፋ ኢና። ኣብ ፍርሃት እግዚኣብሄር ድማ ምፍቃር ኣሕዋት ማለት እዩ። ሕጂ እቶም ደረጃታት ክረኣዩ ከለዉ እንዳወሰኹ ክኸዱ ከለዉ ናብ ፍርሃት ኣምላኽ ድሕር ደኣ መጺና ንሓድሕድና ክንፋቐር ሽግር የለን ማለት እዩ። እተን ትእዛዛት ኣብ ክልተ እየን ተጠሚረን ዘለዋ። ንእግዚኣብሔር ኣምላኽካ ብምሉእ ልብኻ፣ ብምሉእ ሓሳብካ፣ ብምሉእ ፍቓድካ፣ ኩለን እዚኣት ግበሮ፣ ሓይልኻ እንታይ ግበሮ? ኣፍቅሮ። እታ ንዓኣ ትመስለኻ ንብጻይካ ከም ነፍስኻ እንታይ ግበሮ? ኣፍቅሮ። ሰብ ነፍሱ ድሕር ኣፍቂሩ ማለት መጀመርታ ሰብ ርእሱ ከፍቅራ ክኽእል ኣለዎ። ነፍሰይ ከየፍቀርኩ ካልእ ከፍቅር ኣይክእልን እየ። ቀዳመይቲ ግን ርእሰይ ከፍቅር ኣለኒ ማለት እዩ። ድሕሪኡ እንታይ ኣለኒ ማለት እዩ? ንብጻየይ። ብጻየይ ግን ኣብ ትግርኛ ብጻይ ተባሂላ ዘላ ስለ ዘላ እምበር ኣብ ካልእ ኩሉ ቋንቋታት እንታይ እያ ትብል? ጎረቤትካ እያ ትብል። ጎረቤትካ ሲ ኣፍቅሮ። መን እዩ? ኣየናይ እቲ ጎረቤትካ ክኸውን ዘሎ? ድሕር ኢልና ድማ እቲ ጎረቤትካ ሲ ኣዝዩ ክፉእ ጸላኢኻ ክኸውን ይኽእል እዩ። ጎረባብቲ ኮንካስ በቃ እንዳተጋጨኻ ክትነብር ትኽእል ኢኻ። ኩሉ ግዜ ከኣ ጎረቤትካ ጥራይ እዩ ጥቓኻ ዘሎ እምበር፣ ኩሉ ግዜ ብሓንሳብ ንሕና የለናን። ኩሉ ግዜ ምሳና ዘሎ ግን መን እዩ? ጎረቤትና እዩ። ምስ ጎረቤትካ ብዝተፈላለየ መገዲ ክትተናኸፍ ትኽእል ኢኻ። ብዓው ኢልካ ብቐስ ኢልካ ክትበኣስ ትኽእል ኢኻ። ጋው ኣቢልኩሞ ገዛ ማዕጾ ክሳጊርኩሞ፣ ናጓሓፍኩም በዝቐልኩም ሕሊፍኩምልና መን ኢኹም እንዳበልካ ክትጋጮ ትኽእል ኢኻ። ንኣሽቱ ነገራት መጺኡ ክጋጭወካ ይኽእል። ምስ ጎረቤትካ ብሰላም ክትነብር ክትክእል ኣለካ ማለት እዩ። ስለዚ ኣፍቅሮ፣ ንብጻይካ ከም ነብስኻ ኣፍቅሮ። ኣብ ናይ ኣምሓርኛ ራእይዋ ብዛዕባ ጎረቤት እያ ዝዛረብ፣ ኣብ ናይ እንግሊሽ ይኹን ኣብ ናይ ጀርመን ኩሉ ብዛዕባ ጎረቤትካ እዩ ዝዛረብ። ኩሉ ግዜ ጥቓኻ ዘሎ እንታይ እዩ? ብጻይካ እዩ። ኣይንፈልጥና ከመይ ይጸልኣካ፣ ከመይ እዩ እንታይ ድኸውን፣ ግን ኣፍቅሮ። ኣባና እንታይ ተዋሂብና ኣለና? እንታይ ኢና ሓንቲ ወይ ባህሪ ተማቐልቲ እንታይ ኮንና ኢና? ተማቐልቲ ኣምላኻዊ ባህሪ እስከ ንብል ኩላትና ኮይንና ኢና። ኣባና ባህሪ ኣምላኽ ኣሎ። ስለዚ ነቶም ፈተውትና ጥራይ ከነፍቅር ዘይኮነ፣ ነቶም ዝጸልኡና ንዓቶም እንታይ ክንገብሮም? ከነፍቅሮም እንታይ ኣሎ? ተኽእሎ ኣሎ። ኣምላኽሲ ገና እንታይ ኮለና የፍቂርና? ጸላእቲ ኮለና። ተወዲኣ። ሕጂ እንታይ ኢና ንብል ዘለና? ተኽእሎ ኣሎ ኢና ንብል ዘለና። ስለምንታይ? ተማቒልና ስለ ዝኾንና። እዚኣ እታ ክስታይ። ኦኬ? ጎይታ እንታይ ድዩ ገይሩ? ነተን ትእዛዝ ኩለን ንገብረን እየ፣ ብጻይካ፣ እሞ ንብጻይካ ንምሳ ፍቀር ከምዝን ከምዝን ከምዝን። ብጻየይ ከ መን እዩ? ኢልዎ። ዳሕራይ ምሳሌ ኣምጺእሉ። ሓደ ኣይሁዳዊ እዩ። ከትኪቶም፣ ከም ምዉት ደርብዮሞ ከይዶም። ዳሕራይ ክምለስ ከሎ ኢሉ፣ ካህን መጺኡ ብጥቕኡ ሓሊፉ። ሌዋዊ ብጥቕኡ ሓሊፉ። እቶም ሌዋውያን፣ እቶም ካህናት እኮ፣ እቶም ኣገልገልቲ ኣብ ቤት መቕደስ ዘገልግሉ እዮም ማለት እዩ። ዘይቲ መን እዩ ዘለዎ? ንሳቶም እዮም ዘይቲ ዘለዎም። ንሳቶም እዮም ክፍውስዎ ዝነበሮም። ንሳቶም እዮም ከጸናንዕዎ ነይርዎም። ንሳቶም እዮም ኣጆኻ ኢሎም ተሰኪሞም ክጽልዩሉ ዝግብኦ ዝነበሩ ንሳቶም እዮም። ዳሕራይ ሓደ ሳምራዊ መጺኡ ማለት እዩ። ሕጂ እቲ ሳምራውን እቲ ኣይሁዳውን ከኣኒ ኣንጻር እዮም፣ ኣይፋተውን እዮም፣ ኣይሰማምዑን እዮም ብምንም ተኣምር። ግን እንታይ ገይርዎ? ዘኒኑ ተሰኪሙ ወሲዱ ኣብ ሆቴል የሕዲሩ ኩሉ ዘድልዮ ዘበለ ኸኣ ኣማሊኡ ኸኣ ገይሩሉ። ካብዚኣቶምስ መን እዩ ብጻይ ኢልዎ። ግን እንታይ ክብል ደልዩ እዩ? ጸላኢኻ ኣፍቅር ንኽብል ደልዩ እዩ ጎይታ ከምኡ ኢልዎ ዘሎ፣ ብጻይካ ኢልዎ ዘሎ። ስለዚ እታ ምሳሌ ድሕሪ ደኣ ከምኣ መጽያ፣ ንሳቶም ድሕሪ ደኣ ከምኡ ኮይኖም፣ ንስኻ ኸኣ ልክዕ ከምኡ እንታይ ግበር? ግበር። ነቲ ዝጸልኣካ፣ ነቲ በቃ ክርእየካ ከሎ ባህ ዘይብለካ፣ ከምኡ ዝስምዓና ድሕሪ ኣሎ ኮይኑ፣ በቃ ከምኡ ንገብር። ፍቕሪ ክንሕዝ ኣለና። ካልእ ወላ ሓንቲ ሰባት ብራኸ ዝበሃል ምሽ ኣሎ፣ ሕነ ምፍዳይ ወላ ሓንቲ ይጠቕመናን እዩ። ሕነ ምፍዳይ ናይ መን እዩ? ናይ እግዚኣብሔር። ንሕና ግን እንታይ ግበር? ጸላኢኻ እንተ ጠመየ እንታይ ግበሮ? እንተ ጸምአኸ? ኣስትዮ። እዚ ብምግባርካ እንታይ ትገብር ኣለኻ ኣብ ልዕሊኡ? ጎሪ ሓዊ ሳያ ማለት እዩ። ስለዚ ፍቕሪ ንመን ይብል ኣሎ ማለት እዩ። ቀጺሉ ሕጂ እንዳወሰኸ ዝኸይድ፣ እንዳወሰኸ ዝኸይድ እንታይ ይብል ማለት እዩ? ምፍቃር ኣሕዋት። ኣብቲ ምፍቃር ኣሕዋት እውን ፍቕሪ ንመን? ንኹሉ ሰብ። ኩሉ ሰብ ድሕሪ ደኣ ኢሉ ሕጂ ኩላቶም ሰባት ተምጻዮም። ምሽ? ንበል፣ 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 ንከም ምሳሌ ንኽንወስድ ማለት እዩ። ንዓይ ዝጸልኣኒ ሰብ ክህሉ ይኽእል እዩ። ብግሁድ ዝጸልኣኒ ክህሉ ይኽእል እዩ፣ ብስውር ዝጸልኣኒ ሰብ ክህሉ ይኽእል እዩ። ድፈትወኒ ከዓ ብዙሕ ሰብ ከዓ ኣሎ፣ ፈታዊ ከዓ ኣለኒ። ነቶም ድፈትውኒ ንዓቶም ደርእያ ፍቕርን ነቶም ዝጸልኡኒ ዘርእያ ፍቕርን ሓንቲ ክትከውን ኣለዋ። ኣምላኻዊ እዩ ፍቕሪ። ኣምላኽሲ ፍቕሪ እዩ። ንሰባት ዘበለ ኩሉ እንታይ ኣየጉደለን? ጸሓይ ኣየጉደለን፣ ማይ ኣየጉደለን፣ ዘድልዮ ዘበለ ኩሉ ናይ ዕለት እንጌርኡ ንወዲ ሰብ ዘበለ ኩሉ የጽግቦ ኣሎ እግዚኣብሔር። ንፈተውቱ፣ ነቲ ኣምላኽ የለን ዝብል፣ ነቶም ኣምላኽ የለን ዝብሉ ንዓቶምሲ ዘድልዮም ኩሉ እንታይ ይገብረሎም ኣሎ? ይገብረሎም ኣሎ። ኣምላኽ ፍቕሪ እዩ። እዚ ምንም ክሳይ ክግበር ኣይክእልን እዩ። ንሕና ከዓ እቲ ኣምላኻዊ ባህሪ ተዋሂብና ዘሎሲ ነቶም ዘፍቅሩና፣ ነቶም ናይ ቀረባ ሰብና ጥራይ ደይኮንናስ ነቶም ዝጸልኡና። ንሕና ክንጸልእ መሰል የብልና። ናይ ጽልኢ መንፈስ ኣብ ውሽጥና ክኣቱ የብሉን። በኢየሱስ ስም ክኣቱ የብሉን። ስፍራ ክህሉ የብሉን። ኣነ ነዚ ሰብ እዚ ጸላእኹ፣ ነዛ ሰብ እዚኣ ጸላእኹ ዝበሃል ዘረባ ካብ ኣፍና ክወጽእ ሲ ኣይግብኦን እዩ። የለን። ዋ፣ እዚ እሞ ከኣኒ ኣብዚ ከዓ ክሳይ ንግበር፣ ኣብዚ ዋርድያ ንግበረሉ። ነዚ ከምዚ ዝብል ቃል በቃ ኣይፈትዎን እየ፣ ጸልኦ እየ ገለ ዝበሃል ዘረባ ካባና ከመይ ገይሩ ክወጽእ? በቃ ኣይከውንን እዩ። ብኻልእ ግን ይምጻእ። ንሕና ከኣኒ ነፍቅር ማለት እዩ። ነቶም ዝረግሙኹም እንታይ ግበሩ? መርቑ እምበር እንታይ ትግበሩ? ኣይትርገሙ። ነቶም ዘፍቅሩኹም ጥራይ ተፍቀርኩም ስኒ፣ ዓለማውያን እቶም ኣብ ዓለም ዘለዉ እንታይ ይገብሩን እዮም? The same። ከምኡ ክገብሩ። ከማ ድሕር ደኣ ኮይና፣ እንታይ ኮይና ማለት እዩ? ናይ ዓለም ፍቕሪ እያ እዚኣ። ጸላኢኻ ጽላእ፣ ፈታዊኻ እንታይ ግበር? ፍቶ ተባሂሉ ነይሩ ነቲኣቶም። ኣነ ግና እንታይ ይብለኩም ኣለኹ? ኢሉ ሽዑ። ኣነ ግና እንታይ ይብለኩም ኣለኹ? ጸላእትኹም እንታይ ግበሩ? ኣፍቅሩ። ንዝጸርፍኹም፣ ንዝረግምኹም እንታይ ግበሩ? መርቑ። እምበኣር ኣባና እንታይ እዩ ዘሎ? ምረቓ ፍቕሪ ማለት እዩ። እንታይ እንዳኾነ ይኸይድ እዚ? ቀሪብና ኢና። ነዚ ነገር እዚ እንተ ኣለኩም ኢሉ፣ ሕጂ እናማዕበለ እውን እንተኸደ። ኦኬ። የብልናን ድዩ? ክህሉ ኣለዎ። ተዋሂብና ኣሎ፣ ንፍለጦ ኣለና። ኣለና ድዩ? ፈሊጥናዮ ዘለና? እሞ እንታይ ይኹን? እናማዕበለ እንታይ ይግበር? ይወስኽ። ሎሚ እናማዕበልካ ክትከይድ እግዚኣብሔር፣ እናማዕበልካ ክትከዲ እግዚኣብሔር ይደልየና ኣሎ። ብምንታይ? በዚ ንሰምዖ ዘለና ቃል። ብኡ እንዳወሰኽና ክንከይድ፣ እንዳደየብና ክንከይድ፣ እንዳሓኾርና ክንከይድ። የሕዋተይ፣ ልዕሊ ምዝማር፣ ልዕሊ ኩሉ፣ ልዕሊ ኩሉ እግዚኣብሔር ዝደልዮ እንታይ እዩ? ህይወት እዩ። እንዳወሰኽካ ምኻድ እዩ። እንዳማዕበልና ክንከይድ ይደልየና ማለት እዩ። ክብሪ ንኣምላኽ ይኹን። እሺ፣ እናማዕበለ እንተኸደ፣ ንምፍላጥ ጎይታና የሱስ ክርስቶስ ኢሉ ማለት እዩ። እምበኣር የሱስ ክርስቶስ እንታይ ክኸውን ኣለዎ? ክፍለጥ ኣለዎ። ንየሱስ ክርስቶስ እንታይ ኢና ንፈልጥ ድሕር ደኣ ኢልና፣ እንታይ እዩ? ባህሪ እዩ። ባህሪ የሱስ እዩ። የሱስ፣ ሕጂ መብዛሕትኡ ግዜ በቃ ንየሱስ ክንገልጾ፣ ንገለ ሰባት ሲ፣ ወይ ከዓ ንየሱስ ብኻልእ ዝፈልጥዎ፣ ብሃይማኖት ዝፈልጥዎ ገለ ሰባት የሱስ ግለጽዎ ተንብሎም ወይ ምሰኣሉልና። እዚ ነዊሕ ጨጉሩ ቀይሕ፣ እዚ የሱስ ምበልና። ባህሪ ናይ የሱስ ክርስቶስ ዝተላበሰ ሰብ፣ ያ? ሓወይ ማይክ፣ ንክርስቶስ ዝተላበሰ ሰብ ኮይኑ፣ ካብኡ ንክርስቶስ ሕሪ ቀድሕ ኮይነ፣ ብምልኣት የሱስ ክርስቶስ ሕዳ መሲልዎ፣ ንየሱስ ዝመስል ኣምጻሊ ድሕር ኢሎምኒ፣ ሒዘሎም ክመጽእ ይኽእል እየ። ስለምንታይ ድሕር ዳልና? ብባህሪ እንታይ ገይርዎ እዩ? ተላቢስዎ እዩ። ዋ፣ እዚ ደኣ እሞ ማይክ እንድዩ፣ ወይ ባባ ሚካኤል ክብሉ ይኽእሉ እዮም። ባህሪኡ ረኣይዎ፣ ውሽጡ ረኣይዎ፣ ተግባራቱ ረኣይዎ፣ ኣካይዳኡ ረኣይዎ። ደስ ይብል ዶ ኣይብልን? ይብል እምበር፣ ብጣዕሚ ደስ ይብል። ህይወቱ ዝፍቶ። መንዑ ክትመስል ትደሊ ዶ? እዋ፣ ኢየሱስ ከምኡ እዩ ዝመስል። ባህሪ እዩ። ንየሱስ ንሪኦ ኣለና ዲና? የለን። ግን እንታይ ኮይኑ ማለት እዩ? ባህሪኡ ሂብና ኣሎ። እንዳተላበስና ድሕር ደኣ ኸድና፣ ንየሱስ ክርስቶስ እንዳፈለጥና ድሕር ደኣ ኸድና፣ ኣብ ህይወትና እንዳተገልጸ፣ እንዳተገልጸ ድሕር ደኣ ኸይዱ፣ ደሓር ሰባት ህይወት ደልዮም እንታይ ክገብሩ እዮም ማለት እዩ? ንየሱስ ዝስዕብዎ ዝነበሩ እንታይ ድዮም? እንታይ ደልዮም ድዮም? ገሊኦም ድብላዕ ስለ ዝረኣዩ ማለት እዩ። ምግቢ ገለ ይገብር ገለ ኢሎም በቃ ይኽሽን ኢሎም ገሊኦም በቃ ኩሎም ድብላዕ ደልዮም ፈሊጥዎም። እቶም ትኽክል ገይሮም ዝፈለጥዎ ግና ንስኻ ግና እንታይ ኢሎሞ? ናይ ዘለኣለም ህይወት ቃል ኣለካ። ናይ ዘለኣለም እንታይ? ህይወት። ህይወት፣ ህይወት ደልዮም እዮም። ኣብኡ ሲ ህይወት ረኺቦም። ናይ ዘለኣለም ህይወት፣ ቃል ህይወት ዘለዎ ንስኻ ጥራይ ኢኻ። ስለዚ ክንስዕበካ ኢና ንሕና ክሳዕ መወዳእታ ኢሎም ስዒቦሞ። ኣዋኒ። እንታይ ይብሎም እዚኦም? ንምፍላጥ የሱስ ክርስቶስ ሲ እንታይ ይኾን? ዘይተፍርዩን ሃካያትን ክትኮኑ ሲ ኣይሓድገኩምን ኢሉ ማለት እዩ። ስለዚ የሱስ ክርስቶስ ዝፍለጥ ኣበይ ድሕር ዳልና ኣብ ምንታይ እዩ? ባህሪ እዩ። ስለዚ ኣምላኽ ንሰብ ክፈጥሮ ከሎ ብመልክዑን ብምስሉን ገይሩ እንታይ ገበሮ? ፈጠሮ ይብል። ስለዚ መልክዕ ኣምላኽ ምስሊ ኣምላኽ እንታይ ማለት እዩ? ባህሪ እዩ። ብባህሪ፣ ባህሪ እዩ ንሰብ ከምኡ ገይሩ ፈጢርዎ። ኣዳም ሲ ኣብቲ ዘመን እንታይ ነይሩ ማለት እዩ? ያ ባህሪ ኣምላኽ እዩ ዘላብስ ነይሩ። ብጣዕሚ እኳ እዩ ከመይ ዓይነት ሰብ ድዩ ነይሩ? በቃ እታ ጸልማት መጽያ፣ ተደይ እታ ድቕድቕ ጸልማት ሸዓ ደኣ መጽያ፣ ሳይ ኮይኑ እምበረ፣ እቲ ትኽክል ዝኾነ ንኣምላኽ ምስሊ ዘለዎ፣ ቀዳማይ ኣዳም ወይ ከዓ፣ ኣምላኽ ንህይወቱ ኣብ ኣዳም የእትይዎ ዝነበረ፣ ዝግለጽ ዝነበረ ሰብሲ፣ በቃ ሙሉእ ሰብ እዩ ነይሩ ማለት እዩ። ሙሉእ ሰብ እዩ ነይሩ። ስለዚ ክገልጾ ክኢሉ። ኣብ ምድሪ ንኣምላኽ ዝገልጾ ዝነበረ መን እዩ ሕዳልና? ኣዳም እዩ ማለት እዩ። ስለዚ ዘይተፍርዩን፣ ሃካያትን ዘይተፍርዩን ክትኮኑ ኣይሓድገኩምን እዩ። ስለዚ እዩ፣ ካብ ፍቕሪ እናጎደልና ድሕር ደኣ ኸድና፣ ካብዚ ነገር እዚ እናወሰኽካ ካብ ምኻድ ናብ ምጉዳል ድሕር ደኣ ኸይዱ፣ እንታይ ኢኻ ትብል? ትህኪት ክመጽእ እዩ። ትህኪት ሓደ ካብቲ እንታይ ማለት እዩ? ካብቲ ከይነፍሪ ዝገብረና ነገራት እዩ። ሃሲ ሃካይሲ ኪዲ ኢልዎ መጽሓፍ ቅዱስ። ንመን ረኣየ ኢልዎ? ንጻጸ ረኣየ ኢልዎ። ጻጸስ ኣብ መጽሓፍ ቅዱስ ቁም ነገረኛ ኮይኑ እንታይ ኮይኑ ተጻሒፉ? ኣይገርምን? እዚ ረጊጽናዮ ንኸይድ ገለ ስቕ ኢሉ በቃ እለዮ ኣልግሶ ንብሎ ገለ ኣቲና ገለ ጻጸ ንብሎ፣ እዚ ጻጸ እዚ ንእሽተይ ፍጥረት ሲ እንታይ ገይሩ ማለት እዩ? ንሰብ ኣርኣያ ኮይንዎ። ኪድ ኢልዎ፣ ኣታ ሃካይ ኢልዎ። ኬድካ ንጻጸ ተመልከቶ ኢልዎ፣ ረኣዮ። እንታይ ይሰርሕ ኣሎ፣ እንታይ ይገብር ኣሎ ኢሉ ማለት እዩ። ሕጂ ደየፍሪ፣ እንታይ ማለት እዩ? ሃካይ እዩ። ስለዚ ካብ ትህኪት እግዚኣብሔር ከውፃና፣ ንኽንህከ ዝገብረና ነገራት እንታይ እዩ? ከይነፍሪ ዝገብረና ድሕር ደኣ እንታይ ኮይኑ ማለት እዩ? ትህኪት እዩ። ኣይሓድግኩምን እዩ። ሕጂ መፂት ነገር ማለት እዩ። እቲ እዚ ነገር እዚ ዘይብሉስ እናማዕበለ እውን እንተኸደ። እዚ ነገር እዚ እንተለኩም እናማዕበለ እውን እንተኸደ እዚኣ እታ ነጥቢ ማለት እዩ። እናማዕበለ እውን እንተኸደ። ሕጂ ዝምዕብል ነገር እዩ። ክርስትና እናማዕበልካ ክትከይድ፣ ንኣምላኽ ምፍላጥ እናማዕበልካ ይኸይድ፣ ንክርስቶስ ምፍላጥ እናማዕበልካ ዘኽይድ ጉዳይ እዩ። እሞ ሕጂ እቲ እዚ ነገር እዚ ዘይብሉስ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕውር፣ ነቲ ኣብ ቀረባ ዘሎ ጥራይ ዝርኢ እዩ ኢሎ ማለት እዩ። እምበኣር ኣምላኽ እዚ ባህሪ እዚ ንሰብ ካብ ሃቦ፣ እዚ ነገር እዚ ኣብ ውሽጢ ሰብ ድሕር ደኣ ኣሎ፣ እንታይ ክገብር ይኽእል እዩ ማለት እዩ? ከፍሪ ይኽእል እዩ ኢልና ኣለና። እዚ ነገር እዚ ደይብሉ ድሕር ደኣ ኮይኑና፣ ስለምንታይ ዘይብሉ ኮይኑ ድሕር ኢልና፣ ነቲ ተዋሂብዎ ዘሎ ንዑ እንታይ ኣይገበሮን ማለት እዩ? እንዳማዕበሎ ኣይከደን፣ ክውስኽ ኣይሓደጎን። ንውሽጡ፣ ብቓል ኣምላኽ ይኹን፣ ብሕብረት ኣሕዋት ይኹን፣ ብጸሎት ይኹን እንታይ ኣይገበሮን? ኣየማዕበሎን። እንታይ ኮይኑ ኣሎ? ልክዕ ከምቲ ዘይደሓነ ከምኡ ዓይነት ኮይኑ ኣሎ። ገለ ነገር ረሲዑ ኣሎ። እንታይ ኢልዎ? እዚ ነገር ዘይብሉስ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕዉር ነቲ ኣብ ቀረባ ዘሎ ጥራይ ዝርኢ እዩ ኢሉ ማለት እዩ። ስለዚ እግዚኣብሔር ካብ ዕውረት መታን ክንወጽእ ምዕዋር ከኣ ስለ ዘሎ እንታይ ክንገብር ኣለና ማለት እዩ? እንዳወሰኸ እናማዕበለ ዝኸይድ ነገር ክህልወና ይደልየና ማለት እዩ። ስለዚ ኢሉ ሕጂ ኣቱም ኣሕዋትና ንጽዋዕኹምን ምሕራይኩምን ክተጽንዕዎ ኣዚኹም እንታይ ግበሩ? ተጋደሉ። ኣምላኽ ጸዊዕና ኢልና ካብ ጅምር ከለና ተጸዋዕና ህዝቢ ኢና። ካበይ ጸዊዕና? ካብ ኣምላኽ፣ ካብ ዓለም ጸዊዕና፣ ካብ ጸልማት ኣውጺእና፣ ናብ ዘደንቕ ብርሃን ኣሳጊርና ኣሎ። እምበኣር ንስኻትኩም ይብል ኣሎ። ሕጂ ክምዕድ ከሎ ኣቱም ኣሕዋትና ንጽዋዕኹም ምሕራይኩም እንታይ ግበሩ? ከተጽንዕዎ። ምጽናዕ ማለት ጠጠው ክትብሉ፣ ክትተሩ፣ ጠጠው ክንብል፣ ኣብ ዝኾነ ነገር ነውጺ ክመጽእ ከሎ፣ ነገር እንተኸፍአ፣ ነገራት እንተመጹ፣ ዘናውጹ ነገራት እንተመጹ፣ ብግልና ይኹን ብማሕበር እንተኾነ ጽንዑ። ኣብ ተጸዋዕኹምሉ ኣብኡ እንታይ ኾኑ? ጽንዑ ኢልና እዩ። እዚ እንተገበርኩም ከቶ ኣይከትንድህጹን ኢኹም ማለት እዩ። እታ ምንድልሃጽ ትርጉማ ምስንኻል ማለት እዩ። ኣይክትሰናኸሉን ኢኹም። እዚ ነገር እዚ ኣለኩም ኮይኑ ዘይትሰናኸሉ ብርቱዓት ሰብኡት፣ ምሉኣት ሰብኡት ክትኮኑ ኢኹም ይብል ኣሎ ማለት እዩ። ስለዚ ክትውድእ ከላ እታ ሓሳብ፣ ከምኡ እውን ናብቲ ናይ ጎይታናን መድሓኒናን የሱስ ክርስቶስ ዘለኣለማዊ መንግስቲ ምእታው ብምልኣት ይወሃበኩም እዩ። ዋ፣ ብጣዕሚ ደስ ዝብል ቃል እዩ። ሕጂ ማዕዳ እዩ፣ ይምዕዶም እዩ ዘሎ ጳውሎስ። በቃ ሕጂ ጴጥሮስ እንተዝህሉ ኣብ ዘመን እውን እዚ ማዕዳ እዚ ምሃበና ነይሩ፣ እዚ ነገር እዚ ምሃበና ነይሩ። ኣብ ክርስትና ህይወት ብዙሕ ነገራት ኣሎ ማለት እዩ። ክሳይ እንዲኻ ትኸውን ማለት፣ ኔርናዮ ኢና ኸዓ ናይ ቁዕልነት ነገር ነይሩ እንድዩ። እንታይ እዩ ንብሎ እሱ፣ ጸባ ምስታይ ወይ ከዓ ከምዚ ጥጦ የእቲኻ ኩሉ ግዜ ኣብኣ ምንባር፣ ከምኡ ዓይነት ዝነበርናሉ ግዜ ኣሎ እዩ። ሓደ ሓደ ግዜ ዋ፣ እዚ ዝብታ ኮይኑ እዩ። ማሲ፣ ትንቢት፣ እግዚኣብሔር በቃ ክዛረበኒ ብነቢ፣ ከምዚታት ገለ፣ እዚታት፣ ኦኬ፣ ጽቡቕ እዩ። እግዚኣብሔር ክዛረበካ ጥዑም እዩ። ዝያዳ ኩሉ ግና እንታይ እዩ? ኣብቲ ህይወት ኣብኡ፣ ነቲ ዝመጸና፣ ኣብዚ ዓለም እዚ ንኽንነብረሉ ዘሐይለና ሓይሊ ክህበና ዝኽእል ትንቢት ዘይኮነሲ ቃል ትንቢት ተዋሂብና ኣሎ። ከምኡ ኢሉ ጳውሎስ እውን፣ ጴጥሮስ እውን ከምኡ ኢሉ ኣሎ። ዝጸንዐ ቃል ትንቢት እንታይ ኣለና? ተዋሂብና ኣሎ ማለት እዩ። ሕጂ ኣምላኽ ይመስገን፣ ክብሪ ንኣምላኽ ይኹን። ነዚ ዘኽእል፣ ነዚ ከስግር ዝኽእል ጸጋ ኣምላኽ ኣበይ ኣሎ? ኣባና ኣሎ። ኣባኺ ኣሎ። ኣባኻ ኣሎ። ባህሪ ኣምላኽ ዝተላበስና ሰባት ኢና። ቀሊል ነገር ኣይኮነን ኣባና ዘሎ። ንርእስና ንህይወትና ኣቕሊልና ኣይንርኣያ። ኣምላኽ ኣብ ውሽጥና ዘቐመጦ ባህሪኡ ዘለና ሰባት ኢና። ዘርኢ ኣምላኽ ኢና። ካብ ዘይጠፍእ ዘርኢ ዳግም እንታይ ኮንኩም ኢኹም? ተወሊድኩም ኢኹም ኢልና። ስለዚ ውሉድ ኣምላኽ ኢና። ውሉድ ስለ ዝኾንና ከኣኒ ነቲ ናቱ ባህሪ ከነንጸባርቖ እግዚኣብሔር ይደልየና። ጎይታ ይሓግዘና። ጎይታ ይደግፍ። ኩሉ ግዜ ኣብ ቅድሚ እግዚኣብሔር እናቐረብና ከነዕብዮ ዘለና ክዓቢ ዘለዎ፣ ዝጀመርናዮ ነገር እናወሰኸ ክኸይድ፣ ጽቡቕ ነገራትና ክወጽእ፣ ኣባና ጽቡቕ ነገር ዝተሰለምና ሰባት ስለ ዝኾንና ስልማትና እንታይ ክኸውን ኣለዎ? ክወጽእ ኣለዎ ማለት እዩ። ጎይታ ይባርኽኩም። እግዚኣብሔር ይመስገን። ክብሪ ንኣምላኽ ይኹን። ወዲኤ ኣለኹ። ኣመስጊንና ወዲና። ወረዳ ሓወይ መጺኣ ክትጽልየልና ኢኻ።